እወ፣ ጓል ተንስተይቲ ትዕግስትን ወረጃን ክትኮን ኣለዋ። እወ። ሰብኣያ ብሕልፊ ክተኽብሮ ኣለዋ። መኣዲ ተቐሪባ ኣሚንካ ክባርኸልካ ኣለዎ። እወ። ኣሚንካ እንተባረኸልካ እግዚኣብሔር ከም ዝባረኸልካ እዩ። እቲ ንሪኦ ኣለና ኢና፣ ንምንታይ ናብ ከምዚ ደይከድኩም ንክስቶ ዶ የምፅኹምልና ወይ ናብዚ ደይከድኩም ትብሉና ኣለኹም እሞኒ፣ ኣብቲ ቦታታት ክቕበለና ዝኽእል ኣቦታት ይኹኑ ኣዴታት፣ ክመርሐና ዝኽእል እንድሕር ትፈልጥዎ ሃልይኩም ኮይኑ ሽሞምን ኣድራሽኦምን ብልክዕ ፀሓፉልና። ኣብ ዝኾነ ቦታ ይኹን ወላ ክሳብቲ ዝረሓቐ ከድና ረኺብና ነቲ ዝደለኹምዎ መደብ ክነዳሉ ድልዋት ስለ ዝኾንና እዚኣ መወዳእታ ክብለኩም ደሊ። የቐንየለይ። ንዓና ዝኾነ ኣውደ ዓመት ይግበረልና፣ ኣሜን፣ ኣደይ፣ መባልዕትና ኣሜን። መሐጎሲና ኣውደ ዓመት ይግበረልና። መቸም በፂሕና። ሰላም ሰላም ክቡራት ተኸታተልቲ ህድሞና ነባሪት፣ ብፍላይ ድማ ሕጂ ኸ ናበይ ትብል መደብና ከመይ ቀኒኹም? ኣብ ዘለኹሞ ሰላም ፍቕሪ ክህልወኩም ተስፋ እንዳገበርኩ፣ ሎማዓንቲ ደኣ እንታይ ኣብ ኬፍ ዘለዎ ዘናጥ ቦታ መፂኣልኩም ዶ ተጨኒቕኩም ኣለኹም? ቅድሚ ናብ መደበይ ምንጋረይ ግን ርሑስ በዓል ሓድሽ ዓመት ክገብረልኩም እንዳተመነኹ፣ እንቋዕ ካብ 2025 ናብ መበል 2026 ኣሰጋገረና፣ ብሰላምን ብፍቕርን ድማ ንዓመታ የጽንሓና እንዳበልኩ መደበይ ክጅምረልኩም እየ። ሎማዓንቲ ከም ትርእይዎ ዘለኹም ክንደይ ግዜ ደኣ ጎቦን ስንጭሮን ክሰግር ኢለ ኣብ ማእከል ከተማ፣ ኣብ ማእከል ኣስመራ ከባቢ ገዛ ማንዳ እየ ዝርከብ ዘለኹ። ከምቲ ትፈልጥዎ ኣዴታትና ኣብ ብዙሓት ከባቢ እየን ዝርከባ። ኩሉ ኣብ ገጠራት ጥራይ ዘይኮና ኣብ ማእከል ኣስመራ እውን ከመይ ዝበላ ወሓላሉ ኣዴታት ከም ዘለዋና ንስኹም እውን ጽቡቅ ጌርኩም ትፈልጡ ኢኹም። ቀንዲ ናብዚ መምጽኤ ግን እንታይ እዩ? እቶም ደቂ ኣስመራ ከይትኹርዩ። ኩሉ ግዜ ዓዲ ዓዲ ትኸይድ፣ ናብ ኣስመራ ከደይ ትኸይድ ኢልኩም ከይትኹርዩ። ሎማዓንቲ ድማ ኣብ ማእከል ኣስመራ ደበኽ ኢለኩም ኣለኹ። እተን ኣደ ከመይ ይመስላ? እንታይ እየን ሒዘናልና መፅኤን ዘለዋ? እንታይ እየን ከርእያኒ ንዓይ? ኣነ ኸ እንታይ እየ ክሰርሕ? ኣብ ውሽጢ ኩሉ ክትርእይዎ ኢኹም። ሕጂ ግን ኣስመራ ዝናፈቕኩም፣ ብፍላይ ድማ ደቂ ገዛ ማንዳ ድኾንኩም፣ ኣብ ከባቢ ገዛውትኹም እየ ዘለኹም። ንኸይድ በሉ። ሰብ ገዛ። ኣሰይ፣ ክንደይ ክጽብቕ ዳ እዩ እዚ ገዛ። ዋው። ኣሰይ። ዋው። ቀይሕ ፊዮሪ። ነፍቀርትኹም ከምዚኣ ትምወን ነበርኩም። ኣታ ክንደይ ክጽብቕ እዩ እዚ ገዛ። ኣብ ገዛኹም ከምዚ ጌርኩም ኣግራብ ትተኽሉ ነበርኩም ከመይ? ተዘክሮ ሕዲሰልኩም ዶ? ዋው፣ ብጫ ኸዓ እዚ ናይ መስከረም ዝመስል ዕምበባ። ዋው፣ እዘን ኣደ ብጣዕሚ እየን ክስታይ። እዚ ኸዓ ጻዕዳ ፊዮሪ። ፓው፣ እንዳ ፍላወር ከምዚ ጥራይ ኢኻ ትረክብ እምበር ኣብ ገዛ ኸዓ ከምዚ ኣሎ እዩ። ጨና ኣዳም። ኣሰይ፣ ጨና ኣዳም ትዝክርዎ ዶ? ኣሰይ፣ ኣታተይ ገረ ጥዑም ክጨኑ መታን። ስልኪ፣ መስጥሒ ክዳን። ተደሊኻ ክዳውንትኻ፣ ተደሊኻ ኮቦርታኻ፣ ተደሊኻ ካልስኻ። ዋው፣ እዘን ኣደ ብጣዕሚ እየን ወሓለ ማዕረ ክንዲ ዝገዝአን። ሰብ ገዛ። ኣብየት። ኣለኹም ዶ? ኣለና፣ እተዋ። ከመይ ውዒልክን? ደሓን ዶ ውዒልክን? ተዋ፣ ተዋ። ደሓን ዶ ውዒልክን ማማ? ከመይ ኢልክ ውዒልኪ ዛጓለይ? ከመይ ኣለኺ? ደሓን ዲኽን? ደሓን ደለኺ? እንቋዕ ደሓን መጻኺ። ከመይ ኣለኺ? ደሓን ደለኽን? ደሓን ደለኺ? እግዚኣብሔር ይመስገን። ጥዑይ ደለኺ? ስድራ ኩሉ ከመይ ኣለኹም? ኩሉ ዓብዪ ንእሽተይ? ጽቡቕ እዩ። ዋይ፣ ጽቡቕ ሃብኪ እዛ ጓለይ፣ እዚ ኩሉ ፍላወር ደስ ክብለካ፣ እዚ ኩሉ ኣሰይ፣ ኣሰይ፣ እዛ ጓለይ። ባዕልኺ ጽብቕቲ መልክዕኺ፣ ክዳን ከካዳድና። ኣሰይ፣ ኣኔለይ። ናይ ሃገር፣ ናይ ዓድና፣ ናይ ኣደታትና። ኣሰይ፣ ኣኔ፣ ዋላ ኣደይ እስኽን ጥልፍኽንን ናይ ኣስመራ ከመይ ዝበለት ምዕርግቲ። ኣሰይ፣ እዛ ጓለይ፣ ተወሊ፣ ተዊ፣ ተው እዛ ጓለይ፣ ተዊ። ንበሪ በል እዛ ጓለይ፣ እዚኣ ንበሪ። ሕራይ። ንበሪ እዛ ጓለይ። እንቋዕ ደሓን መጻኺ። ጽቡቕ ሃብኪ እዛ ጓለይ፣ ባዕልኺ ጽቡቕቲ። ንዓኺ፣ ንዓኺ እዛ ጓለይ። ዋ፣ እዚ ደ በዚሑኪ። ናይ ኣውደ ኣመት እዩ፣ ርሑስ ኣውደ ኣመት ይግበረልና። ኣሜን፣ ኣሜን ኣደይ። ኣሜን። ኦይ፣ ክቡራት ተኸታተልቲ፣ ትርእይዎ ኣለኹም ዶ እዚ ኩሉ ሽሻይ? ኣሰይ። ሜስና ዘሎ፣ ስዋና ዘሎ፣ ዕምበባ ማሸላና ዘሎ። እወ፣ እዞም ደቀይ ብጸጋኹም ዝመጸ እዩ፣ ብጸጋኹም ዝመጸ እዩ። ደው በሉ፣ ጥዕና ሃብኩም እዞም ደቀይ ብሩኻት። እወ፣ ናትኩም ጸጋኹም እዩ፣ ብጸጋኹም እዩ እዞም ደቀይ። የቐንየልና። እንታይ ተሳኢኑ? ንዓይ ድዩ ተሰሪሑ? ንዓኺ፣ ናይ ኣውደ ኣመት፣ ናይ ኣውደ ኣመት ናይ ልደት እንድዩ። ኣሃ፣ ናይ ልደት። እወ፣ ገና ከዓ ንዓኺ እዛ ጓለይ ክብርቲ ጋሻና። እሰይ፣ የቐንየለይ። ገንዘብኪ። ልደት እንዶ ኣነ ቢልዮ። እወ፣ ባዕልኺ እንቋዕ ጠዓምክዮ። እንቋዕ ጠዓምክዮ ባዕልኺ እዛ ጓለይ። ከመይ ኣለኽን እሞ ጥዕና? እግዚኣብሔር ይመስገን። ገዛ ኩሉ ከመይ ኣሎ? ጽቡቕ፣ ሓድሽ ዓመት ከመይ? ጽቡቕ፣ ጽቡቕ። ምሉእ ግበረልና፣ ብጣዕሚ ጽቡቕ፣ ጽቡቕ፣ ጽቡቕ እዞም ደቀይ። ጽቡቕ፣ እወ፣ እወ፣ ናይ ብሓቂ፣ ባዕልኹም እንቋዕ ጀመርኩሞ። ብኣኹም እንቋዕ ተጀመረ እዞም ደቀይ። እምበኣር ክቡራት ተዓዘብትና፣ ህድሞና ነባሪት ሎማዓንቲ ድማ ምስዘን ኣደ ትርእይወን ኣለኹ። ኣዴና ኣዝመራ ዘውደ እየ ኮፍ ኢለ መደበይ ከካይድ። መጀመርታ ኣደይ ነዚ ዕድመይ እዚ ስለ ዝተቐበልክንኦ ብጣዕሚ እየ ዘመስግነክን። ሓቂ። ብኩሉ ተወፋይነትክን ክተርእያኒ ተበጊስክን ብምህላውክን ተስፋ ብጣዕሚ ደስ ኢልኒ በቃ። ዋይ፣ ዳሕራያ እኳ እዛ ጓለይ፣ ዝኸኣልክዎ ደኣ እየ ኣጸቢቐ ርእየኪ እዛ ጓለይ ብርኽቲ። እሞ ኣደይ፣ እዛ ናትና መደብ፣ ሕጂ ኸ ናበይ ትብል መደብ እያ። ኣስመራ ንመጀመርታ ግዜ እየ ኣነ ዝመጽእ ዘለኹ። እወ። ብዙሓት ዓድታት ግን ዜረ እየ። እሺ። ኣብ ብዙሕ ዓድታት ዜረ፣ ብዙሓት ኣዴታትና፣ ወሓለ ኣዴታትና ተራኺበ እየ። ትሕሽ እየ ደኣ፣ እወ። ከም በዓል ታኺታ፣ ዓዲ ኩቡሎ፣ ባርዳ፣ ሽከቲ። ኣሰይ። ዝተፈላለየ ዓድታት ማለት እዩ። ኣሰይ፣ እዛ ጓለይ። ግዜ ከይነውሓኒ። ደሓን ዕድመ ሃብኪ ግርም። እወ፣ ኣብኡ ከይደ ብዙሕ ነገራት ፈቲነ እየ ብዓቕመይ። ክንድተን ናትክን ናይ ኣዴታትና እኮ ኣይምጽኦን እየ። እንታይ እንታይ ደኣ ርኢኺ እዛ ጓለይ? እዋ፣ ብዙሕ እንድዩ ካብተን ዝረኣኽወን ግን ጅርባ ብኣድጊ ወሪደ ነይረ። ኣሰይ፣ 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 ኣሰይ። ካልኣይቲ ድማ ቅጫ ስገም ገይረ ብሓምሊ። ብሓምሊ፣ ኣሰይ። ናይ ኣደታትና፣ ናይ ኣደታትና ናይ ቀደም ግርም። ሳልሰይቲ ድማ ዓዲ ገዳ ከዓ ከይደ ነይረ። ከምዚ ከማኽን ሓንቲ ጥዕምቲ ኣደ ረኺበ። ትሕሽ እየ ዳ እዛ ጓለይ። ድማ ቋንጣ ገይረ ፈቲነ፣ ቋንጣ ኣሰራርሓ ኣርእየና ማለት እዩ። ኣሰይ፣ ጽቡቕ። ፈቲነያ ነይረ። ሕጂ ከዓ ተሓቢረ እየ መፅየ። እዘን ኣዴና ወሓለ ወሓለ ናይ ጥሕሎ ሰራሒት እየን። ኣሰይ። ከመይ ዝበለ ናተን ተጥዒምካ ኣይትወፅን ኢኻ ካብ ገዝአን ሰሚዐ እየ መፅየ። የቐንየለይ እዛ ጓለይ፣ ብጣዕሚ። ሕጂ ከምታ ናትክን እኮ ክንደየናይ ከይክእሎ። ኣይትኽእልዮ ተኾይንኪ እዛ ጓለይ። እታ ናትክን ትገብርኣ ኩላ ኣገባብ ምሽ ተርእያኒ። እወ። ኣነ ድማ ባዕለይ ሰሪሐ ሎማዓንቲ ናተይ ምሳሕ ክንስሓክን። እሺ፣ ይኣምነለይ። ኣጆኺ እዛ ጓለይ። ጸገም የብሉን። ኣጆኺ፣ ኣጆኺ። እወ፣ ጸገም የብሉን። እሺ፣ በሊ እዛ ጓለይ፣ እንቋዕ ደሓን መጻኺ። ናይ ኣውደ ኣመት። ባይ። ኣሰይ፣ ኣሰይ፣ እዛ ጓለይ ጣዕምዮ። የቐንየለይ። ጥዑም ሃብኪ። ገንዘብኪ እዛ ጓለይ ብርኽቲ፣ ገንዘብኪ ጥዕም ኣብልዮ ኢኺ። ዋ፣ ከዓ ናብዚ ኣሎ። እዚኣ ከዓ ዋንጫ ናይ ኣቦታትና፣ ናይ ኣደታትና፣ ናይ ቀደም እያ። ሕራደይ። እዚ ኩሉ ደኣ ንዓይ? እወ፣ ንዓኺ። ወይ፣ እዞም ካሜራማነይ ከመይ ኢሎም ህርፍ ኢሎም ኣለዉ፣ ትርኢ። ኣሰይ፣ እዛ ጓለይ። ጥዕም ኣብልዮ ኢኺ። ጥዕም ስዋ፣ ጥዑም ሃብኪ፣ ጥዑም ሃብኪ፣ ጥዑም ሃብኪ፣ ጥዑም ሃብኪ እዛ ጓለይ። ጥዑም ኣደይ። ጥዑም ሃብኪ፣ ጥዑም ሃብኪ እዛ ጓለይ። ዋይ፣ ክንደይ ጥዑም እዩ እዚ ሜስ። ዋይ፣ ጥዑም ሃብኪ። ናይ ቀደም ናይ ኣደታትና። እዚ ሜስ ደኣ ኩሉ ባዕልኺ ኢኺ ኣዳሊኽዮ ማለት እዩ? እወ፣ እወ፣ ባዕለይ ናይ ኣውደ ኣመት። እዞም ኣብዚ ገዛ ዝመፁ ወይ ደቅኽስ ፈጢረሎም? ኦይ፣ ትሕሽዮ ዳ እዛ ጓለይ። ትሕሽዮ ዳ እዛ ጓለይ፣ ብርኽቲ ናይ ኣደታትና እንድዩ። ናይ ኣውደ ኣመት፣ ናይ ሓድሽ ዓመት ልደት። ናይ ልደት። እወ። ሕጂ ደ፣ እዘን ሎማዓንቲ ተርእይና ኣገባብ ብምልአን በዚ ኣጋጣሚ እዚ ንዓይ ጥራይ ኣይኮንክን ክተርእኒ። እዋ። ብዙሓት ደቂ ኣንስትዮ ኣሕዋተይ ኣብ ውሽጥን ኣብ ወፃእን ዘለዋ ነዚ ቪድዮ ዝርእየን ከመይ ዓይነት ኣገባብ ከመይ ጌርካ ከም ዝስራሕ ኣሰራርሓ ብምሉእ እየን ክመሃራሉ። እሺ። ስለዚ ኣቐዲመ ቅድሚ ኩሉ ምግባርና ብሽመይን ብሽም ተን ኩለን ደቂ ኣንስትዮ ኣሕዋተይ ዝርእየኦን ከመስግነኪ እየ ዝደሊ ማለት እዩ። ይኣምነለይ እዛ ጓለይ። ሜስ ከዓ ሓንቲ መዓልቲ መፅአ ግድን ኣሰራርሓ ክተርኢ እንድየ። ሕራይ፣ ኣጆኺ፣ ኣጆኺ እዛ ጓለይ። ዋ። ዋ። ሽዑ እምበር ንሰብኣይካ ዳሕራያ እኳ ሽዑ ኣጆኺ፣ ሓዳር ምስ ገበርካ ንሰብኣይኪ ንሓዳርኪ፣ እዋ፣ ከምዚ ንጋሻ ኣቢልካ ልፀንሕ። ጋሻ ክትዕድሚ እዛ ጓለይ። እዋ። ዘየሕፍር ናይ ኣደታትና። እዋ፣ ናይ ብሓቂ። እዋ፣ ኣጆኺ። ካብ ኮካ ዓሲር ወዲ ዓሲር። እዋ። ከምዚኣ ጌርካ ቀርብ። ኣጆኺ፣ ኣጆኺ እዛ ጓለይ። ኣጆኺ። ኣጆኺ፣ ኣጆኺ እዛ ጓለይ። ክንገብራ። ዋይ፣ እንድዒ። ክንከይድ ምሽ ዶ? እወ። እሺ፣ እሺ፣ ንዕናይ፣ ንዕናይ እዛ ጓለይ ብርኽቲ። መርሓባ። እስከ ንዒ፣ እስከ ንዒ፣ እወ፣ ንዕዳ እዛ ጓለይ ሒዝክዮ፣ ወይለይ። ሕራይ እምበኣር ክቡራት ተኸታተልትና፣ ከምዚ ክትሪኡና ዝጸናሕኩም ኣብ ውሽጢ ጸኒሕና፣ ሕጂ ድማ ኣብ ደገ ኮይንና ኩሉ ስቤዛና ቀራሪብና ኢና ንምስራሕ ንዳሎ ዘለና። ኣደይ፣ ቅድሚ ናብታ ክሳይና ምእታውና፣ እዘን ተቐሪበን ዘለዋ ኩለን ኣሽማተን ክትነግርኒ እሞ፣ ሕራይ። እንታይ ክጅምር ክትነግርኒ። በርበረ እያ። እዎ። እዛ በርበረ እዚኣ ግን ጥሕኒ ሓሚስኪ እዎ። ኣብ ውራይ ማለት እዩ። እዎ። ሓሚስኪ መደንደን ፍርቂ በርበረ፣ ርብዒ መደንደን ጥሕኒ። ማይ ውዑይ ጌርኪ ምስኣ ነታ ውራይ ሰንበት ንትኸውንሲ ሓሙስ ትብጽብጽ እያ። ንመርዓ ክትኮን ናይ ቀደም ማለት እዩ። ናይ ኣደታትና ዝገብርኦ፣ ናይ ኣደታትና፣ እወ፣ እወ። ናይ ኣደታትና ዝገብርኦ እዛ ጓለይ። እወ። ሽዑ በርበረ ኣይትመርርን እያ። እታ መደንደን ስለ ዝኣተወታ፣ ካብዚኣ ሓሚስካ ስለ ዝኣተወታ ኣይትመርርን። ኣይትመርርን እያ። ናይ ጥሕሎ ትበሃል። ናይ ጥሕሎ። እወ፣ ናይ ጥሕሎ እያ ትበሃል። መኻይድ ደኣ እያ። እወ። በርበረ ጥራሕ፣ ቀደም ኣደታትና በርበረ ጥራሕ ምስ ጠስሚ ቆልየን እየን ዝገብራ ነይረን። እወ። ሕጂ ግን እቲ ግዜ ቁሩብ ስለተመሓየሸ፣ እወ። ሽጉርቲ መቲርኪ ተእትውላ፣ ኮመደረ ከዓ ንእሽተይ ትገብርላ ንክትምቀረልኪ። ነታ ስጎ ማለት፣ ነታ ነታ ናይ ጥሕሎ ቋንጣ። ጥሕሎ ቋንጣ። ነታ፣ እወ። ኦ፣ እታ ናይ ጥሕሎ ቋንጣ እወ። ከምኣ ገርኪ ትሰርሕያ። እዚ እንታይ እዩ ዝበዚ ዘሎ? እዚ ኣጅቦ ይበሃል። ኣጅቦ። ኣጅቦ ሓቑንካ እወ። ጸባ ተርጊእኺ እወ። ተሓቑንዮ፣ እታ ፌታ ኣላ ከማ። እወ። ሓቑንኪ ሓወ ዝሕል ኣቢልኪ፣ እታ ልኻይ ምስ ኣውጻኺ እወ። ተሙቕያ። ኣሙቕኪ ጅቦ ወጽእ፣ ማጨባ ተርፍ። እቲ ማጨባ ከፍቲ ሰትዮ። እወ። ንኸፍቲ ትብዮ። እወ፣ እተ ጅቦ ጸሚቕኪ ምስታ ናይ ቋንጣ ጥሕሎ ጌርኪ ትበልዕያ። ኣሃ። መርዓ እንተ ደኣ ኮይኑ ግን ብብዝሒ መርዓ ብዙሕ ሰብ ዝዕደመ እንድሕር ኮይኑ ግን እወ። ስልጆ ኢኺ ትገብሪ። ስልጆ ዝበሃል ኣሎ ናይ ዓድና። እወ። ስልጆ ማለት እንታይ መስለኪ? ጥሕኒ ትገብሪ። ጸባ ሕቋን ጌርኪ፣ ኣድርን ጻዕዳ ሽጉርትን ጌርኪ፣ ሳልስቲ በጽቢጽኪ ትሓትምያ። ትሕተም። ትሕተም። እወ። ተሓቲማ ሃነን እያ ትብል ትበኩዕ። ሽዑ እታ ሰንበት መርዓ መዓልቲ ናብ ጸብሒ እንዳንጠብኪ እንዳንጠብኪ ክንዲ ጅቦኺ። ክንዲ እታ ጅቦ። እዚ እንታይ እዩ? ኣብ ውራይ ናይ ዓዲ። ኣብ ውራይ። ብዙሕ ሰብ ዝእከቦ ውራይ እወ። ናይ ዓዲ ዝግበር እዩ። እዛ ጅቦ እዚኣ ግን ብዙሕ ሰብ፣ ሒደት ሰብ ክትዕድሚ፣ እወ። ንገዛኺ ጋሻ ክመጸኪ፣ ኣጅቦኺ ኣንጥብ ኣቢልኪ፣ ጥሕሎኺ ጌርኪ ትቕርብ። ትቕርቢ። ኣሰይ። ከይበላዕኻስ ሃነን ብለካ በቃ። እሞ ሕጂ ብሽጉርቲ ኢና ክንጅምር እወ፣ ማለት እዩ። ጀምር እዛ ጓለይ። ባይ። እወ። ጽቡቕ። እዚ ካብ ብንእሽተኺ ዲኽን ክኢልክንኦ ነይርክን ኣደይ? እወ። ከመይ? ካብ ብንእሽተይ ዓዲ ስለ ዝዓበኹ። ኣበይ ማለት እዩ ዓዲ ከባቢ? ዓዲ ከባቢ ኣንበሰተ ገለባ ይበሃል። ኣሰይ። ዶብ እዩ። እወ። ኣብኣ ኢና ዓቢና። እወ። ኣብኣ ተመርዒና። እወ። ወፂና ማለት እዩ። ንከተማ ወፂና። ሕጂ እቲ ክእለት ካብኡ እዩ ጀሚሩ? እቲ ክእለት ካብ ኣደታትና ካብኡ እዩ ጀሚሩ። እወ። እወ። ካብ ጓል ክንደይ ዓመት ከለኽን ትሰርሒ ነይርክን ኣደይ? ኣነ? እወ። ተመርዐኹሉ ዶ ዋላ እዚ ጋብ፣ እዚ ምስራሕ ከምኡሲ? እዚ ምስራሕ ዶኒ? እወ። ሓዳር ገይረ፣ በኹረይ ምስ ወለድኩ፣ ድሕሪ ድማ በኹረይ እወ። ሰብ ዕድም ከምዚኣ ገይረ ጥሕሎ ገይረ። ሓዳር ጓል ክንደይ ጌርክን ማለት? ኣነ ኣብ ጓል 13 ተመርዕየ። እዋ። ንእሽተይ ተመርዕየ። እዘን ኣዴታትና ግን ወላ እዘን ኩለን ክኸደን ደቐነኹሲ፣ እወ። ከምኡ ብላኻ። እወ። 13። ኣብ 13 ተመርዕየ። 11፣ እወ። መበል 15 ምስ ውላደይ ውዒለ። ኣሰይ፣ በኹሪ ማለት እዩ። በኹረይ። ኣሰይ። እወ። እወ፣ ክብሩ ስፋሕ። እወ፣ እወኒ፣ ጽቡቕ። ክንደይ እኳኒ። እዛ ጓለይ ሕጂ እዚ ከዓን ናይ ዓድና እዩ። እዚ? እወ፣ ጥሕሎ፣ ብዘይካ ጥሕሎ ውራይ ይግበርን እዩ ብኣና። እወ። ጥሕሎ ጌርካ እዩ መርዓ ዝግበር። እወ። ዝኾነ ውራይ ነገር ክግበር ከሎ ግድን ጥሕሎ ኣሎ። ብጥሕሎ ኣሎ ናይ ግድን። ኣብዚ ሕጂ ዘለናዮ ግዜ ከምዚ ዳርጋ እተን ኣዴታትና ጥራይ ኢኽን ትኽእሎ እዚ እወ፣ ንሱ እዩ። ኣሰራርሓ መንእሰይሲ ዳርጋ የለን እንተበልካ። እወ፣ ማለት ሲ ኣብ ዓዲ ዝዓበየ ዝኾነ ደኣ እዩ ዝፈልጦ እምበሪ፣ እወ። እቲ ከተማ ወፂኡ ዝዓበየ ግን ብዙሕ ኣይፈልጦን እዩ። እወ። እወ፣ ብዙሕ ኣይፈልጦን እዩ እዛ ጓለይ። ንስኻትክን ደግዳ ኢኽን ወሓላሉ ንኣሽቱ ሎሚ። እወ። ኣናእሽቱ ወሓላሉ ኢኽን ዘን ደቀይ ኣጆኽን። ሕጂ ኣጋይሽ ክመፁ ከለዉ ከምዚ ጌርክ ትዕድሙ ማለት እዩ። እወ። ዕዱማት። እወ፣ ዕዱማት ተዓዲመ ዶ? እወ። ከምዚኣ ገይረ ዕድማ። እሰይ። እዋ። ብንእሽተኽን ትዝክሮ ኣለክን ዶ ኣደይ? እዋ፣ እወ፣ እስከ ካብ ተዘክሮኽን ኣከዳድናኽን እስከ ከመይ ነይሩ? ካብ ኣከዳድናና ኣበጀዲት ናይሎን ዝበሃል ከዓ ነይሩ። ኣሰይ። ናይሎን ከዓ ንኽደን ነይርና። ከምዚ ናተይ ማለት እዩ። እዚ ኣበጀዲት። ኣበጀዲት እዩ። ናይሎን ዝበሃል ግን ቀደም ንሳ ከማን ጓል ሃፍታም እያ ትኽደኖ ነይራ። እታ ናይሎን እዋ። ኣለዎ ዝብሎ እዩ ዝኽደኖ። እምበር ዘይብሉ ይክደን። ዘይብሎ ኣበጀዲድ እዩ ዝኽደን። እቲ ኣበጀዲድ እኳ እንተመይቅዎ እዩ። እወ። ነገር። ስለዚ ጽቡቕ ኢና ዓቢና። እወ። እወ፣ ምስ መዓር፣ ምስ ጠስሚ፣ ምስ ሓሊብ። እወ። ሽዑ ጥዑም ነይሩ፣ ኩሉ ነይሩ። እወ፣ እ? ኩሉ ነይሩ ሽዑ። ሕጂ ኸዓ ኮሚደረ ክንቅርድድ ማለት እዩ። እወ። ሽጉርቲ ወዲእና ኣለና። ኮሚደረ ዘይንኣኽሎ ክውስኸሉ? ይኣኽለና። ይኣኽለና እዩ? እዛ ጓለይ መደንደን እንዲ ዘለዎ። መደንደን ስለ ዘለዎ። ኣብዚሐዮ ከይከውን ወይ ኣቢለዮ ከይከውን? ባህላዊ ኢልና ዳልና እምበሪ። እወ። መደንደን ትሲ ብዘይ ብዘይ ኮሚደረ፣ ብዘይ ሽጉርቲ እዩ። ኮሚደረ ቀደም ዝስራሕ ነይሩ። ዋይ፣ ሕጂ ግን ባህላዊ መዝሓሊ ተባሂሉ እዩ እምበሪ። እወ። ኣብኣ ከለዋ እየን ዝገብራ ነይረን ኣዴታትና ጠስሚ ግብር ኣቢለን ኣብኣ ከለዋ ገብራ። ዋይ። እቲ መደንደን ዝግበረሲ እወ። ከይመርር። ኣሃ፣ እንታይ ክንዲ ኮመደረ፣ ክንዲ ሽጉርቲ ንክኾነ እዩ። ኣሃ። ጽቡቕ እዩ መቸም። ብጣዕሚ። እዚ ባህልና ማራ እዩ ጥዑም። ጽቡቕ፣ ብጣዕሚ። እንድሕር ካብ ቀደም ዝነበረ ዘዘክረካ፣ ዝምህረካ። እወ፣ እወ፣ ናይ ብሓቂ ናይ ወለድና እሞ በይ ክርከብ እዛ ጓለይ። ናትክታትን ጥዑም እዩ ነይሩ። እወ፣ ጽቡቕ። ብንእሽተኽን ጉስነት ከመይ? ጉስነት እጓሲ ነይረ፣ እጓሲ ነይረ። እንዳ ኣባሓጎይ ዓብየ፣ እንዳ ኣባሓጎይ ምስ ዓበኹ መጓሰ እጓሲ ነይረ። ክትሕፀ ኢኺ ኢሎም ካብ እንዳ ኣባሓጎይ ንዓዲ ኣምፂኦምኒ። ዋይ። ምስ ዓባየይ ዓብየ። ኣሃ፣ ምስ ዓባይክ፣ ምስ ኣሰይ። ዓባየይ ዓብየ ኣነ። ኣሰይ፣ ወ፣ ጥዑም እንዲ ምስ ዓባይካ። እወ፣ ናይ ብሓቂ ሓንቂቐ እየ ዓብየ። እወ፣ እዛ ጓለይ። ሕጂ ክትምርዓዊ ኢሎም ክትሕፀ ኢሎም ኣምፂኦምኒ። እሱ ይፈልጠኒ፣ ኣነ ይፈልጦኒ እየ፣ ተሸፋፊንና በቃ። ተሓፃፂና። መን ምዃኑ ይትፈልጦ፣ መልክዑ ይትርእዮ፣ በቃ። ኻላስ ኣይፈልጦን። ክሳብ ሕጂ ከዓ ብሓዳር ኣለኹም? ክሳብ ሕጂ ኣለና ብሓዳር። እዋ። እወ። ንሱ ከዓ ክርእያ እየ ኢሉ ቦታ ተኣሽሙ ስለ ዝነበረ ከይረኣኽዋ ኣይሕፀን እየ ኢሉ ንዓዲ መፂኡ። ኣጋጣሚ ንሱ ርኢና። ኣነ ግን ንእሽተይ ስለ ዝነበርኩ፣ ዳሕራይ ከዓ ሽፈን ስለ ዝነበርኩ። እወ፣ ድሓር መርዓት ከዓ ቅልዕ ኣይትብል። ቀይሕ ድዩ ይረኣኽዎን። እወ፣ ተሸፊና እያ ትኸይድ መርዓት ከዓ ነይራ ቀደም። ተሸፊንካ ብበቕሊ። ሕፀይ ዝመፀኒ እውን ሲ ኣይረኣኽዎን ንሱ ይርኢ። እዋ፣ መዓስ ደኣ ርኢኽዮ መልክዑ ርኢ ዶ በልክዮ? ምስ ተመርዓኹ። በቃ። ምስ ተመርዓኹ እየ ርእየ። ተሰሚዕኪ ሸወደይ? እዋ፣ እንታይ ደኣ እዩ ፅቡቕ፣ ወላዲኻ እንድሕር ሂብካ ፅቡቕ ኢኻ ትብሎ። እወ፣ እወ። ተመስግኖ ኢኻ። ተመስግኖ ናይ ብሓቂ። ባዕሉ መሪፁ ይበል። በዚ ናይ ሎም፣ ምስዚ ናይ ሎም እስከ ኣደይ ኣወዳድርዮ፣ ከመይ ትርእዮ? እዘን ናይ ሎሚ ባዕልና ኢና ነምፅእ። እዚኣ ፀይቂ እያ ኾቲ። ወዮ ዳ ባህልኹም ገርኩም መናእሽቱ እምበር። እወ። ቀደም ወላዲኻ መርቕ ዝሃበካ በቃ። ኢኻ ትምርዖ። ኣይጠልመካ ኣይትጠልሞ። ቃል ኪዳንካ ክቡር። ንዕኡ ተኽብርዮ፣ እወ። ንሱ የኽብረኪ። ብወለድኻ ስለ ዝመጸ። ብወለድኻ ስለ ዝመጸ። እቶም ወለድኻ ኩሎም እንታይ ሽም ስለ ዝተማጽኡ ከዓኒ ኣይትደፋፈርን ኢኻ እዛ ጓል። እወ፣ እወ። ሎሚ ግን ባዕልኻ ድመጸ። ካብ ጽርግያ ረኺብካዮ ግን ትደፋፈር ኢኻ። ናይ ቀደም ደኣ ኣበይ ክርከብ? እወ፣ እወ፣ እዛ ጓለይ ከምዚ ናይ ቀደም መለሰልና እንታይ ደኣ። ኣሜን፣ ኣሜን፣ ኣሜን። እዞም ወለድና እንዲኹም ከዓ ምርጽ ኣቢልኩም እትው ከይተብሉና ከምቲ ናይ ቀደም። ኣታ ባዕልኽን እንዲኽን። 20 ገለ ስጋብ ንገብር ዳ ተጸበኹምና። ኣታ እሞ እንዳ ኣበኽን እንዳ ኣለኽን፣ እንዳ ኣበኽን ዘምጸናዮ እንዳበልናክን ተኣብያ። ተኣብያ እንዲኹም ኮይንክን። ናይ ቀደም ከይተኣብያ ነይርክን ማለት ድዩ? ኣይንኣቢ። ኣብዚ በለና ጸሊም ድዩ ቀይሕ ድዩ ስልና ኢና ናእትዎ ነይርና። ናይ ቀደምን ናይ ሕጅን ወለዲ ምእዛዝሲ ከመይ ነይሩ? ከመይ እንታይ ኣለዎ ፍልልይ ትብሊ? ዋይ፣ ኣጸቢቑ ኣለዎ ፍልልይ እዛ ጓለይ። እወ። ናይ ቀደም እንተኾይኑ ወላዲኻ ቋሕ ኢልካ ኣይትርእዮን። እወ። ዝበለካ ትእዘዝ። ክትኣቱ እንከለኻ ተሳሊምካ፣ ክትወጽእ ከለኻ ተሳሊምካ ኢኻ ትወጽእ። እወ፣ ንዓበይቲ ከምዚ ከማኻ ዝበሉ ዓበይቲ ወለዲ እወ። ብስርዓት ንሶም ዝበልኺ ካብኦም ኣይትሓልፍን ኢኺ። ስለዚ ክህቡኺ እንተኾይኖም ከዓ ብንሶም ዝበልኺ ሕራይ ኢልኪ ኢኻ ትኸይድ። ትኸይድ፣ ትምርዖ። ተመርዒኻ ከዓነ ጽቡቕ ሓዳር ትገብር። ናይ ቀደም ደኣ ኣበይ ክርከብ? ከምኡስ ንዓኻትክን ሕጂ ይፍጠረልክን፣ ይቐይሮ ፈጣሪ። ኣሜን። ዋይ፣ ሓቅኺ እንዲኺ ኣደይ፣ ንሱ መለሰልና እንታይ ዶ። ክሳብ መዓስ ዕድመ፣ ማለት ክሊ ዕድመ ብፍቓድ ወለድኽን ትኸዳ ነይርክን? ክሻዕ ንምርዖ። በቃ፣ ሽዑ ምስ ተመርዓኽን ነብስኽን? ተመርዓና፣ ነብስና ክኢልና፣ ንኣሚንና ከዓ ከምቶም ወላድና ጌርና ነኽብሮ። ተሲእኺ ተሕጽብዮ። ምስ መጸ ከዓ እግሩ ተሓጽብዮ፣ ማይ ውዑይ ትብዮ፣ እግሩ ሓጺብኪ ጫምኡ ትብዮ። እዛ ጓለይ። እቲ ውላድ ከዓ ደድሕረኺ እንተ ደኣ ተኽብርዮ ኮይንኪ ንሰብኣይኪ፣ ደድሕረኺ ከዓ እቲ ውላድኪ የኽብሮ እዩ ነቦኡ። እወ፣ ንወላዲት እዩ ዝርኢ። እወ፣ ንወላዲት እዩ ዝርኢ። እዚኣ በርበረ እያ። መደንደን ዝኣተወታ በርበረ። ኣሃ፣ እወ፣ እዛ ዓንተወይ ዝገለጽክለያ እዚኣ። ዓንተወ ዝገለጽኩልኪ መደንደን ዝኣተወታ በርበረ፣ ሕጂ በርበረ እቱ ኣለኹ። ሕጂ እዛ መደንደን እንታይ እያ? እንታይ እንታይ ኣለዋ ኣብዚ ውሽጢ? መደንደን እንተኾይኑ እዛ ጥሕኒ እዚኣ ኢኻ ትሕምሳ። ጥሕኒ ኣለዋ እዛ በርበረ ሕጂ? እዛ ጥሕኒ ኣለዋ። ሓሚስኪ ኣቒሕኺ፣ ማይ ውዑይ ግብር ኣቢልኪ፣ ትልዕጥጥ እያ። ሓንቲ ኢድ ጥሕኒ ትገብሪ ማለት እዩ። ክልተ ኢድ በርበረ ጌርኪ ንውራይ ብሓንሳብ ትሓውስየን። ንጥሕሎ ምእንትን ከይመርር፣ ከይመርር ምእንታን ክምቅረልኪ፣ እቲ ጥሕሎስ ክምቅረልኪ ከይመርር ምእንታን እዩ። እወ፣ እወ። ሽዑ ማርማር ኣይትብልን እያ ፈጺማ። ወላ ሓንቲ፣ ወላ በዚሕዎ፣ ወላ ሓንቲ፣ እወ። ኣይትመርርን እያ። ጥሕኒ ስለ ዝኣተወታ መደንደን ይበሃል ብዓድና። መደንደን። መደንደን እዩ ዝበሃል። ዋይ። ብኸመይ ሽም ሕጂ ወፂኦ? እንታይ ማለት እዩ? ትርጉም ኣለዎ? ትርጉም እዎ ኣለዎ። እወ፣ እንታይ? ኣለዎ ትርጉም። መደንደን ማለት ዶ? እወ። ጥሕኒ ሓሚስኪ፣ ሓሚስኪ ብማይ ውዑይ ኣውዒኺ ባዕጢጥኪ ምስታ በርበረ ሓንቲ ኢድ መደንደን፣ ክልተ ኢድ በርበረ ጌርኪ ትገብርያ ንውራይ። ጥሕኒ እያ ሕጂ መደንደን ትበሃል ዘላ። እወ፣ እታ ናብ በርበረ ትኣቱ መደንደን ትበሃል። ኣሃ፣ እወ። እወ፣ መደንደን ኢና ንብላ። ርዱእ እዩ፣ ርዱእ። እወ፣ እዛ ጓለይ ከምዚ ናህና ፍጠረልኩም። ኣሜን። ሕጂ ከዓ ንኣሚንክን ኣኽብራ፣ ናይ ቀደም ክምለሰክን። እወ። እሺ በላ፣ ትሕትና ግበራ ዘን ደቀይ። እወ፣ ኩሉ ዝከኣሎ ጌታ እንድዩ። ስለዚ ጓል ተንስተይቲ ትሕትና ክሕዝ ኣለዋ። እወ፣ ወዲ ተባዕታይ ጥራሕ ኣይኮነን እዩ። እንተ ደኣ ትሕት ኢልክን ኣሚንክ ተማእዚዝክዮ፣ እወ። ምንም ኣይትንክፈክን እዩ። እታ ፍቕሪ ከዓ እንዳሰረተት እያ ትኸይድ። ክኣቱ ከሎ ደው ኢልኪ ክትጽበዮ ኣለኪ። ተጸቢኺ ደው ኢልኪ እዛ ጓለይ ኣቲኺ ምስሑ፣ ቅድም ማይ ትብዮ ንእግሩ፣ ድሕሪ ማይ ሂብኪ ንእግሩ ግን ቀዳሞት ንገብሮ ማለት እዩ። እወ፣ እወ። ኢዱ ሕጺብኪ፣ ተማኣዱ ቀሪብኪ፣ ኣብሊዕኺ፣ ዘዕርፍ ተኾይኑ የዕርፍ። ዝኸይድ ተኾይኑ ከዓ ብሰላም እቶ ዝዋ ዝሓወይ ኢልኪ ተፋንውዮ። ሽዑ እቲ ውላድኪ ከዓነ እታ ናትኪ ሒዙ ስለ ዝዓቢ፣ ነቲ ወላዲኡ ብጣዕሚ እንዳተሳለመ እዩ ዘዕብዮ። መን ኣለኹም ኣቦይ ዝብል። እንተ ደኣ ክትበኣሱ ዘይርእይኩም፣ እንተ ደኣ ክትናገሩ ዘይርእይኩም፣ ንሱ ከዓ እንታ ነገር ኣይፈልጣን እዩ እቲ ውላድ። እወ፣ ኣይፈልጣን እዩ እቲ ውላድ። ሕማቕን ጽቡቕን ካብታ ውሻጦ፣ ካብታ ገዝኡ፣ ካብኣ እዩ ትመዓድ። ስለዚ እዘን ደቀይ ከም ናህና ፍጠረልክን ከም ናይ ቀደም። ኣሜን። ኣሜን። ኣብቲ ዝነበርክንኦ ግዜ ሲ፣ ሕጂ ንኣብነት ኣብዚ ግዜ እዚ ንሰብኣይካ እንድሕር ኮይኑ ብሽም ኢኻ ትጽውዖ። ኣታ ክስቶ፣ እታ ከምዚ እንዳቐብለኒ ከምኡ ኢኻ ትበሃል፣ ኣታ ከምዚ እንዳሃብኒ ኢኻ ትበሃል። ቀደም ዘበንሲ ከመይ ነይሩ ኸውን? ቀደም ዘበን ዘይኮነ፣ ኣነ ሕጂ ንባዕለይ ኣቱም እንተዘይኮይነ ኣታ ኢለ ኣይፈልጥን እየ። ወላ ብሳዕ። ወላ ሕጂ ብዛ ሕጂ ዘሎ ኣሎ ኣሚነ። እወ። ኣቱም እየ ዝብሎ። ቀደም ግን ከምዚ ግዜ ማለት እዩ፣ ወታደር ነርና እናበርካ ክገብረልኪ ኣቱም ክትብልዮ እንተ ደኣ ኮይንኪ ግን፣ 5 ግራም ወርቂ ክገብረልኪ። ኣቱም ኢልኪ ዕጸፍኒ፣ ከም ወዲ ጠልኪ ኣታይ ትበልኒ ክብለኪ እንተኾይነ፣ ዋ፣ እማ መዕጸፊ እንዶ ጎይታይ። መዕጸፊ ሽዑ ሓሙሽተ ሓንቲ፣ ህያብ እወ። የምጸልኪ፣ መርሓባ። ድሕሪኡ፣ ወይ ኣቱም ክትብልዮ። ወይ ከዓ ናብ ኣቦ ኤፍሬም፣ ኣቦ ማኤል እንዳልካ ሓንቲ ጸውዕዮ፣ ብሽም በኹሪ ወድኺ። እወ፣ ብሽም በኹሪ ወድኻ። እወ፣ እዚኣ ግበርላ እምበር ኣብዚ እንታይ ዝበሃል ኣሎ፣ ኣብዚ ማስ ሜድያ ቀቁርብተየ ከም ጽዋ ከማን ቀንዮም። ሓንቲ ሰበይቲ ከምኡ እያ ምስለ ተዛሪባ። ሰብኣይካ ክትምርዖ ዝኾንካስ ኣብዚኣ ወርቂ፣ ኣብዚኣ ወርቂ፣ ኣብዚኣ ወርቂ ክገብረልካ ኣለዎ። ንሱ ዳ ክስልመካ እንዲ ናይ ግድን እንዲ ግን ናይ ታቱም ትብልዮ ግን እወ፣ ናይ ግድን ኣብዚኣስ ክገብረልካ ኣለዎ። መዕጸፍስ ከምጸልኪ ኣለዎ። ክዝንጥልዮ እንተዘይብልኪ። ኣይ፣ እዞም ኣቦታትናስ ጉድ ረኺቦም እዮም። ኣይረኸቡን። ይኸብሩ እምበር ነይሮም ኣቦታትና። እዛ ጓለይ ይኸብሩ ነይሮም፣ ይኸብሩ። እዋ። እወ፣ ብእውነት ይኸብሩ ነይሮም፣ ክቡራት እዮም ነይሮም። ኣደታትና ከዓ ወራዙት እየን። እወ፣ ክነእትዋ ናተን ምሽ? እንዳሃብክን እምበሪ፣ እወ፣ እዚኣ ከዓ ክነእትዋ። ኮሚደረ ነእቱ ኣለና። ኣዎ፣ ኮሚደረ ነእቱ ኣለና። ዕላል ጥራይ ከይንና። ጥዒምኒ እንዲ ዝዕላልክን። እወ፣ ትሕሽ እየ ዳ፣ እዛ ጓለይ ባዕልኺ ጥዕምቲ ወረጃ እዛ ጓለይ። ብጣዕሚ ጽቡቕ ኣደይ። እወ፣ ጽቡቕ። ንሕና እውን ነዚ ክንሰምዕ ኢና መጺና ብሓቂ። ትኽክል፣ ትኽክል እዛ ጓለይ። ስለዚ መስቀል ክኸውን ከሎ ከዓ ናብዛ ንኣንበስ እወ። ተቖኒንኪ፣ ዋላ ክዳን እውን ተዘይብልኪ ካብ ሓንቲ መርዓት ተለቂሕኺ፣ ጽቡቕ ጥልፊ ጌርኪ፣ ጽቡቕ ሽፈን ጌርኪ፣ ተቖኒንኪ፣ ተዃሒልኪ ክትወፍሪ። እዋ። ክፍእቲ የላን፣ ሽዑ ኩላ እያ ጽብቕቲ። ስለምንታይ ተዃሒላ፣ ተቖኒና፣ ተሰቒራ ስለ ትኸይድ፣ ሽዑ በዓልካ እዩ በቃ። መስቀል ኣይትተሓጸ ይበሃል። ኣሃ። እወ፣ ነጓል። ንምንታይ ማለት እዩ? መስቀል ማለት ኩለን ጽቡቓት ኮይነን ዝረኣያኺ። ክፍእቲ የብለንን። ዋይ፣ ድሕሪ መስቀል ምስ ተፈትሐሲ። ኩለንሲ ጽቡቓት ኮይነን ዝረኣያኺ። ማለተይሲ ተቖኒነን፣ ምስኡ ከዓ ክዳን ተለቂሕኺ ዘይብልኪ እውን ተለቂሕኺ ክትኽደኒ ሸዓ። ካብ ሓንቲ ርብሕቲ ከምዚ ከማኺ ኣምጺኻ ጥልፊ ድዩ ሽፎን ድዩ ተኸዲንኪ፣ ተቖናኒንኪ፣ ተዃሒልኪ ክትወፍሪ። ትወፍሪ። ስለዚ ጓል መስቀል ርኢኻ ኣይትተሓጸ እዋ። ይበሃል። ዝተሓጸየኻ ባረኽዋ ማለት እዩ። ወይ፣ ጽቡቕ እዩ፣ ብጣዕሚ ጽቡቕ ባህሊ ድዩ ኣለና። እዋ፣ ናይ ብሓቂ። ኣብ ግዜ ናይ፣ ኣብቲ በዓል ናይ ኣቡነ ኣንበስ ዝድረፍ ዝነበረ ደርፍታት ወይ ዝኾነ ትዝክሪ ዶ ውደሳ? ኣንቲ ጓለይ ይዝክር ነይረ፣ ግን ዕድመ ድዩ፣ ዕድመ ድዩ ዝርስዖ ኣለኹ። ኣይ፣ ዕድመ ገና ኢኺ ዘለኺ ኣደ። እ? ርስዖ ኣለኹ እምበር እወ። እወ። ማለተይሲ መስቀለይ፣ መስቀለይ ኢልካ ይድረፍ ነይሩ። እወ። መስቀለይ ቅዱስ ዮሃንሰይ። እወ። ኢልካ ይድረፍ። ይድረፍ ነይሩ። እወ። ንመስቀለይ፣ ንመስቀለይ። ድሩብ ከበሮ ሓዛለይ ኢልካ ይድረፍ። እወ። እዚኣስ ወላ ስጋብ ሕጂ ኢና። እወ። ሕጂ ካብ ዮሃንስ ክሻዕ መስቀል እወ። ኣብ ጽርግያ ክትቆኒንኪ፣ ተሸፍንኪ፣ እንታሽም ጌርኪ፣ ኩሕልኺ፣ ገለመለኺ ጌርኪ ኣብ ጽርግያ ክትውዕሊ ቀትሪ ቀትሪ። እወ፣ በቃ። ክትውድሲ፣ ክትውድሲ ክሻዕ መስቀል። ካብ መስቀል ገገዛኺ። እዋ። እኺ። ኣብዚኣ ቋንጣ፣ ኣብዚኣ ጌርኪ ትውቀጥ። ሕጂ ወቂጥና ቋንጣ፣ ካብኣ ናብዛ ጻሕሊ ከነእትዋ ኢና። እዚኣ ጌርና ትውቀጥ ማለት እዩ። እወ፣ ከማ። ሕጂ ብጀካ ቋንጣ እንታይ እንታይ ነእትወላ? እዚኣ ደኒ? ንወቕጠላ። ቋንጣ ንወቅጥ። እወ። ጻዕዳ ሽጉርቲ ንቐመም ዝኸውን። ናሃ፣ ጻዕዳ ሽጉርቲ፣ እወ። ጻዕዳ ሽጉርቲ ሕጂ ንሽሮ እንድሕር ኮይኑ፣ ኣብዚኣ ወቂጥኪ ኣንቂጽኪ ንሽሮኺ። ንሽሮ ጠቕመክ። ንሽሮ ጠቕመክ እዛ ጓለይ። ስገም ንጥሕኒ ዝኸውን ስገም ከዓነ። እወ። እዚአን እወ። ሓንፈፀ ይግበር ስርናይ ዘለዎ ንጥሕኒ። እዚ ዓፃ ይበሃል። ዓጻ። ዘየብሉ ስርናይ ዘይተሓወሶ። ስርናይ የብሉን፣ እወ። እወ፣ እዚአን እየን ንጥሕኒ ዝኾና። ጥሕኒ ክኾና እንከለዋ እዚአን ኣብ ጸሓይ ውዒልኪ ትጎድእየን። እወ። ጎዲእኺ ትብቁጽየን፣ ሚሐ ጌርኪ ትሓሕየን፣ ኣትጻርየን። ኣጻሪኺ ማይ ተፍልሒ። ማይ ኣፍሊሕኺ፣ እታ ማይ ኢድኪ እትው ኣቢልኪ ሕርር ከተብለኪ ከላ፣ ኣብ ዕትሮ ትግምጥልያ። እታ ተዃኹያ፣ ተኣሽሙ ኮይና ተቐሚጣ ዘላ፣ ናብታ ዕትሮ እተን ማይ ውዑይ ትገብሪ። ድሕሪ ሰዓት ጽንሕ ኢልኪ ሽዑ ትዘቁዮ። ዘቑቕኪ ሰጢጥክዮ ትሓድሮ ንእዲ፣ ኣብ ንእዲ፣ ናይ ዓድና ንእዲ ማለት እዩ። እወ፣ ድሕሪኡ ኸ? ድሕሪኡ ኣብኣ ሰጢሕክየን ትሓድሪ፣ ንግሆ መቕሎ ጉንዶ ጉንዶ ኣሎ። መቕሎ ጉንዶ ጉንዶ ዝበሃል ተለበደ ነገር ናይ ጥሕኒ እዩ። ንሳ ማኣዶኺ ጌርኪ ሑጻ ጻዕዳ ሑጻ። ናይ ዓድና ኣሎ ሑጻ ጻዕዳ። ሑጻ፣ ሑጻ፣ እዚ ሑጻ? እወ፣ ሑጻ ጻዕዳ። ሴርኪ ክትገብሪ ሑጻ ጻዕዳ፣ ሑጻ ጌርኪ ሽዑ ተንፈኽፊኸን እንድየን ዘለዋ። እወ። እታ ማይ ውዑይ ብኣ ጌርኪ ተረብረብረብረብ ኢለን እየን ዘዕንብባ። እቲ ሑጻ ምስኡ እወ፣ ምስኡ እዩ። ወላ ሓንቲ ኣይብልን ድሓር? ኣይብልን። ዳሕራይ እንዲኺ ክትሓሕዮ ብሚሐ። ሽዑ እንዳመመኺ፣ እንዳመመኺ ናብታ ብኹራኺ ትገብርየ። እወ። ምስ ወዳእኺ፣ ሚሐ ጌርኪ እንዳሓሓኸ፣ እንዳሓኸኸ፣ እንዳሓኸኸ፣ እተን ሑጻ ንታሕቲ ይወርዳ፣ እተን እኽሊ ንላዕሊ ኾና፣ ፈጺሕኺ፣ ኣጻሪኺ፣ በቂጽኪ፣ እንዳጠሓኒትኪ። ኣሰይ። ሽዑ ጻዕዳ ጥሕኒ ብሑጻ ስለ ትቆልዕ። እዚ ሕጂ ከምኡ እዩ ኮይኑ። እዚአን ከማያ እየን። ከማየን እዚአን። ከማየን እየን። እምበርከ ኣይሓራን እየን፣ ጻዕዳ እየን፣ ብሑጻ እየን ዝቆልዋ። እወ፣ ጻዕዳ ኮይኑ። ብሑጻ ውራይ ክኸውን ከሎ፣ ኣርባዕተ ርብዒት፣ ሓሙሽተ ርብዒት ዓለት እዩ ዝቆልወልኪ። እቲ ከባቢ ዓዲ ዘሎ እወ። ሰለስተ ርብዒት ወስድ፣ ኣርባዕተ ርብዒት ወስድ፣ ሓውቲ ኮይኑ ከዓ ርብዒ እኽሊ ወስድ። እዎ። ሽዑ ቆልዩ፣ ኣጸራርዩ፣ ኣጥሒኑ የምጸልኪ። ኢደ ኢድካ ኢኻ ትብሎ? ኢደ ኢድካ ኢኻ ትገብሮ፣ ሓደ ሰብ ይገብሮ። ሽዑ ብጥሕኒ ጌርኪ መርዓኺ ተሕልፊ። ክቡራት ተኸታተልቲ፣ ከምዚ ክትሰምዕዋ ዝጸናሕኩም ኢኹም ኣዴና። እዚ ኣገባብ ናይ ጥሕኒ ብጣዕሚ እዩ ከቢድ። ከምዚ ክንሪኦ ዝጸናሕና፣ ንሳ ኣዳልያትልና ስለ ዝጸንሐት እምበር፣ ማራ እዩ ከቢድ። ቋንጣ ድማ ኣጋጣሚ ኩሉ በዓላ ኣዳልያትልና ጸኒሓ፣ ቋንጣ ጎዲኣ፣ ጥሕና ኣዳልያ፣ ኩሉ ኣብ ፖስቶ ገይራ ስለ ተጸበየትና እምበር፣ ኣነ ክወቅጥ እየ ሓሲበ ነይረ። ንሕጂ ግን ውቕጥ ስለ ዝጸንሐና፣ እታ መውቀጢት ግን ከምዛ ትሪእዋ ዘለኹም እዚኣ እያ። ኣብ ዝመጽእ ግን ይፍትና ኸውን ግድን። ኣጆኺ እዛ ጓለይ፣ ኣጆኺ። ከይተወቐጠት። ኣጆኺ፣ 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 ኣጆኺ። ኣጆኺ እዛ ጓለይ። እወ፣ ኣዴታትና እስክበራልና። እዚኣ ዝሕሾ ዳይ። እዚኣ ኻን ምለስ እያ በል እዛ ጓለይ፣ ናብዚኣ፣ እዚኣታ። እወ። ኩላ ክእትዋ? ኩላ እትው፣ ኣጆኺ። እወ። ከምዚኣ ጌርኩም ቋንጣ ኣብ ገዛኹም ምስ ኣዴኹም ትበልዑ ነበርኩም። ተዘክሮኹም ሕዲስኩም ክትከውን ተስፋ ገብር። ትርእይወን ኣለኹም እዘን ኣዴና። ከመይ ዝበላ ወሓለየን። እሺ፣ ወዳ እዛ ጓለይ ብርኽቲ፣ ደቅና እንደ ግዳይ ወሓላሉ ሳን ዘርእየክን። እወ፣ ደቅና ግዳይ ወሓላሉ። ኣዴታትና ኸዓ ልዕሊ ኩሉ እምበር ንስኽን ክበራልና፣ ዕድመን ጥዕናን ሃብክን። ኣሜን፣ እዛ ጓለይ፣ ኣሜን። ደው በሉልና እዞም ደቀይ ብሩኻት። ከመይ ጌርና ዶ ምፈለጥናየን? ኣነ እኮ ሕጂ ንስኺ እንተዘይትህልዋ እዚኣ ከመይ ትስራሕ ኣይምፈለጥኩን ነይረ። ኖ፣ ኖ፣ ስሪኢኻ እዩ ዝፍለጥ። እወ፣ ስለ ትርኢ፣ ንኢና ካብ ኣደታና ኣላ ፈሊጥናዮ እዛ ጓለይ። እወ፣ ርኢና። ንዓ ካባኽን፣ ደቅና ኸዓ ካባና። እወ፣ እወ፣ እዛ ጓለይ ወረጃ፣ እዛ ጓለይ ወረጃ፣ እወ። ገንዘብ እዛ ጓለይ ብርኽቲ። ኣሜን። እዚኣ ሕጂ ከማይ ኢላ ትበስል ባዕላ ማለት እዩ። እወ። ማይ እንዳንጠብክ ተፍልያ። ማይ እንዳንጠብና ምሽ? ሽዑ ጠስሚ እንጥብ ኣቢልኪ ትወርድ እያ። እወ፣ ግበርላ እዛ ጓለይ። ሓፋስ ዲና ክንገብራ? እወ፣ ሓፋስ። እምበር ብሕጂ ጾም እንተ ደኣ መጺኡ እኮ ጋሻ ከዓነ፣ እወ። ብጾም ትምትሞ፣ ትምትሞ። ቃዕ ኣቢልኪ ዘይቲ ሻዕ ዝወፀ ጌርኪ ትሰርሕያ፣ እወ። ብኣ ከዓ ትብላዕ እያ ጥሕሎ። ጥሕሎ ካብ ብላዕ ብትምትሞ? ብትምትሞ ትብላዕ፣ እወ። ብሽሮ ትብላዕ፣ ግዜ ጾም፣ ኣርብዓ ጾም። እወ። ክቡር ጋሻ እንተ መጺኡኪ፣ እወ። ዋ፣ ማለት ንክቡር ክትቅርብዮ ትጥሕኒ። ናይ ጾም ሰሪሕኻ ኣቢልኪ ኣብ ጻሕሊ እወ። ጥሕሎ ጌርኪ ትበልዒ። እዚ ሕጂ ጌርካዮ ትጸንሕ ወይስ መኣዲ ምስ ተቐረበ ትጥሕኒ? ኖ፣ ኖ፣ መኣዲ ክትቅረብ ከላ ከላ ትገብርያ። ትግበር። እወ፣ እንድሕር ደንጉያ ትበኩዕ እንድያ፣ ኣሃ። ትሕዘኪ ኣብ ኢድኪ። ትሕዘኪ። እዚኣ ግን መኣዲ ሕጽብ ክብል ከለው ትጥሕልውያ፣ ሕጂ ክትጥሕልውያ ክትርኢ። ሕራይ። እዛ ጥሕሎ ነዳልዋ ዘለና ሲ ብዝያዳ ኣበይ ኣበይ ከባቢታት ትጥቀሙላ ኣብ ኤርትራ? ኣብ ኤርትራ ደኒ? እወ። ዋ፣ ካብ ሰንዓፈ ንንየው እወ። ብጣዕሚ እዮም ዝጥቀሙላ። እወ። እወ፣ ጥሕሎ ካብ ሰንዓፈ። ሕጂ ብዝያዳ ከመይ ጋሻ ፍሉይ ክመፀካ ከሎ ኢልክና እንዲኺ? ጋሻ ፍሉይ ክመፀኪ፣ ካልኣይ ነገር ከዓ ንባዕልኺ እውን እወ። ትገብሪ ኢኺ። ቀዳም ሰንበት ገለ ክኸውን ከሎ ትገብሪ ኢኻ። ኣብ ዝኾነ ግዜ ኣብ ደስ ዝበለካስ ክተዳልዎ ትኽእል። ተዳልዎ ትኽእል ኢኺ። እታ ጥሕኒ ጥሕንቲ እያ። እወ። እታ ፀብሒ ግን ፅፍፍቲ ፀብሒ ዘፃሕንኺ ስራሕ ኣቢልኪ፣ እወ። ግዜ ፆም ናይ ፆም ጌርኪ፣ እወ። ሓንቲ ኣኽላ እያ። ኣኽላ? ቁሩብ እሞ። ግዜ ፆም ናይ ፆም ጌርኪ፣ እወ። ናይ ፆም ጥሕሎ ከም ዝብለኪ ዘለኹ፣ ትምትሞ ከም ቋዕ ኣቢልኪ ብሲልኪ፣ እዛ ፃሕሊ ሕጂ እዛ ናይ ሽሮ እዚኣ ሰሪሐያ እወ። ዘለኹ ትርእያ ዘለኺ? እወ። ብዚኣ ጌርካ ሓንቲ ብላዕ እያ። ኣሃ። እዚኣ ኸዓ ደይረኣኽዋ ፀኒሐ ደኣ። ብዚኣ ጌርካ ሕጂ ንሕና ስለ ንፀውም ንስኻትኩም እዚኣ ክትበልዑ ከለኹም ንሕና እዚኣ ክንበልዓ ኢና። እዋይ፣ ረኣይዋ በሉ ክቡራት ተኸታተልቲ፣ ሽሮ ማለት ሽሮ ኳዕ ኣቢለ ሰሪሐያ ኣለኹ። እሰይ። እዚኣ ናይ ፆም ማለት እዩ። ብዚኣ ጌርካ ሕጂ ትብላዕ እታ ሽሮ፣ እታ ጥሕሎ። ጥሕሎ ብዚኣ ጌርካ ትብላዕ። ጨናኣ ከማን ሃነን ተብለካ። ትሕሽየና እዛ ጓለይ። ወሓለታት ኣዴታት። ኦይ፣ ትሕሽዮ፣ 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 ትሕሽዮ። እንታይ ኮይና ኢና ድሕርሕር ንብል ዘለና እንደ? ኣይትብላ፣ ኣይትብላ፣ ነጆኽን ሳን ዘርእየክን ዳ ኣሎ። እንታይ ደኣ ዓብስ ፓስታ ወዲ ፓስታ እዩ። ንስኻትክን እኮ ትውሕልላ ካባና ዘን ደቀይ ሳን ዘርእየክን እምበሪ። ንስኻትክን ድኽን ወሓላሉ። ክብረት ሃበልና ኩላትና። ኦ፣ ወዛ ጓለይ ብርኽቲ። ሳላኽን ኢና ከምስታት ንመሃር ዘለና፣ ባህልና ንፈልጥ፣ ታሪኽና ንፈልጥ። እስኽን እንተዘይትህልዋ ዶ በላ ዘን ደቀይ ንዓኽን ሒዝናና ንኸብር። ዘን ደቀይ ብሩኻት ግዜኽን ትለምልመልኩም። ኣሜን፣ ኣሜን፣ ኣሜን። እሲ እንታይ ደኣ? ዘን ደቀይ ንኣሚንካ ምኽባር ጽቡቕ እዩ። እወ። እወ፣ ንኣሚንካ እንድሕር ኣኽቢርካ፣ እቲ ውላድካ እውን ስነ ስርዓት ካብታ ገዝኡ እዩ ዝመዓድ። ካብ ኣዶ፣ እወ። ካብ ኣቦን እዩ ዝመዓድ። ምዕድኦ እንታይ መስለኪ? ንስኺ እንተ ደኣ ንኣሚንኪ ኣኽቢርክዮ፣ እቲ ውላድ ከዓ እንደ ድሕሪኡ እዩ ዘኽብሮ ነቦኡ። ንስኺ እንተናሽኽዮ ተኣሚንኪ ግን፣ እቲ ውላድ እውን ናትኪ እዩ ዝሕዝ። እወ። ሕያወይቲ ሰበይቲ ክብረት ናይ ገዛ እያ፣ ብርሃን ናይ ገዛ እያ። ስለምንታይ? ስነ ስርዓት ሰበይቲ እያ ትምዕድ። እወ፣ ጓል ተንስተይቲ እያ ትምዕድ። እወ። ሰብኣይ ሰብኣይ በረኻ እዩ። እወ፣ ሰብኣይ እውን ኣለዎ ናቱ ግቡእ ዝገብሮ። እወ። እወኒ። ስለዚ ሰበይቲ ግን ናይ ውላድካ ሰናይ ክትምዕድ ኣለካ። ወላዲኻ እንድዩ ምፅእ ምስ በለ እዞም ደቀይ በሉ ማይ ሕፅዎ ነቦኹም። በል ሃየ እንጌራ ቅርብሉ፣ ባዕልኻ ከዓን ብድድ ኢልኪ ብቆልዓ ብሰራሕተኛ ዘይኮነ፣ እወ። ብድድ ኢልኪ ንኣሚንኪ እንጌርኡ ቅርብ፣ ማይ ሕፅብ ኣቢልኪ እንጌርኡ። እታ ሻሂ ግዜ ሻሂ፣ እታ ቡኑ ግዜ ቡኑ። ስለ እቲ ውላድ ከዓ ናይ መን ይርኢ? ናይ ወላዲቱ። እወ። እወን፣ ናይ ወላዲት። ንሱ እንተኸቢርክዮ፣ እቲ ውላድ ከዓ የኽብሮ እዩ። ስለዚ እዚ ሎሚ ዘሎ ወለዶ ግን እወ። ቁሩብ ደቂ ተንሽተይ ትሓዝለይ ደኣ እምበር ኖ፣ ኖ፣ ደሓን ጸገም የብልና ኣደይ፣ ክንመሃር ኢና። እወ። ትደፍርኦም ኢኽን። እወ፣ እወ። እወ፣ ፍቕሪ ሒዝካ። እወ። ትኽክል፣ ንዓኺ ንሱ ከኽብረኪ ግቡእ እዩ። ንስኺ ከዓ ንኣሚንኪ ከተኽብርዮ ግቡእ እዩ። እወ፣ ግድን። ደድሕሪኡ ከዓ እቲ ውላድ ከዓ የኽብሮ ነቦኡ። ንዓኺ እውን እኮ ከኽብረኪ እዩ። ትኽክል እኮ ኣሎ። እወ። ስለ ዝኸበርኪ ከኽብረኪ እዩ። እወ። እንተ ደኣ ኣሚንኪ ዘይዝርፈኪ ኮይኑ፣ እቲ ውላድኪ ከዓ ንኽብረኪ እዩ። እታ ናትኪ ጠባይ እያ። እወ፣ እሰይ። ስለዚ እዘን ደቀይ፣ ዋ፣ ኣኽብር ኣብልኦም ናብ እዞም ሰብኡትክን ክትከብራ። ሕራይ እወ፣ ናይ ሎም ዘለኽን ወለዶ፣ ዋ፣ ንዓ ደኣ እየ፣ ዋ፣ ኣይፋልካን፣ ንዓ ደኣ ቆልዓ ቆልዓ ቀይር፣ ንዓ ደኣ እዚኣ ፈቱ፣ ማዕርነት እንዲ፣ ማዕርነት። ኣብ ሓዳር ማዕርነት የለን። ሓቂ ክልተ ከክብረትካ እዩ። እወ፣ እዘን ደቀይ ብሩኻት፣ ግቡእኽን እንድዩ። እወ። እወ፣ እቲ ግዜ እንዲ ከዓነ፣ እቲ እወ። ግዜ ግን ክኸውን ከሎ ፍርህ እንዳበልካ። እወ፣ እወ። ክመጽእ ከሎ ኣብርህ ኣቢልኪ ገጹ። እቲ ዝቕረብ ቀሪብኪ ዘምጸልኪ። ዋይ፣ ኣጆኻ ዝሓወይ፣ እንታይ ዲኻ ኮንካ ሎሚ? እንታይ ኮንካ? ኣይትሕረቕ። ከምዚ ጌርና፣ ከምዚ ጌርና መዓልቲ ክንሓልፎ ኢና። ብኸምዚ መዓልቲ ክንሓልፎ ኢና እንዳበልካ። ጫማና ሸይጥና ኣስቤዛ ንገብረሉ ግዜ ነይሩ ቀደም። እዋ። ብእውነትን። እዋ። ብቐል ዓለም ዘይኮነ ብሕጂ ብልቢ እየ። እንታይ ኣጋጢሙ ማዕረ ጫማ ደኣ? በራዋ ጸገም ስለ ዝነበረ፣ ዘበን ደርጊ ቀደም ታሽሙ ጸገም ስለ ዝነበረ፣ እዋ። ንዕኡ ከየሸግሮ ትለቅሐለይ ከይብል ንኣሚነይ ዝነበረ ሓድሽ ጫማ ሸይጠዮ። ተቶም ድዩ ገዚእለይ? ሸይጠ ግን ኣብቲ ቁም ነገር ኣውዒለ እያ። ዳሕራይ ከዓ ንሂዳ እንተበለኒ ከዓ፣ ዋ፣ ከምዚኣ እንዲ ብከምዚኣ ገይረያ እየ ተኪእለይ። እወ፣ ክቡር ስለ ዝኾነ። እወ፣ ስለ እዛ ጓለይ ክነንጸርጽሮስ የብልናን። ንስኺ ክትሕልውዮ ኣለኪ፣ ንሱ ከዓ ክህልወኪ ኣለዎ። ንዓዳ እቶ እቶ ኣይትብልን ኢኻ ንኣሚንካ። ሓቂ ክደይ እዚኣ እዎ። ጠስሚ ነእትወላ ኣለና። እዎ። መውረዲታ እያ፣ እዚኣ ትምቅራ። ኣሃ። እዚኣ እንተ ኣትያታ ምቅርቲ ትኾን ምስታ ቋንጣ። እወ፣ እዚኣ ተመቅራ እዛ ጓለይ። ከነኹሳ ዲና? እወ፣ ኹስያ። እዚ ክትብና ዝጸናሕኪ ምኽሪ ኣሰራርሓ መግቢ ጥራይ ዘይኮነ ወይ ኣሰራርሓ ጥራይ ዘይኮነ ንህይወትና ኣዝዩ ዝጠቅም፣ ብፍላይ ከኣ ንደቂ ኣንስትዮ ኣሕዋተይ ዝጠቅም እወ፣ እዛ ጓለይ ኢኺ ብርኽቲ ትብልና ዘለኺ። መቸም ከምዚ ክትብለና ዝጸንሐት ኣዴና ክትሰምዕዋ ጸኒሕኩም ኢኹም። ደቂ ኣንስትዮ ኣሕዋተይ፣ ሰብኡትክን ኣኽብራ፣ ንኣሚንክን ኣይትዘንጥላ፣ ጎይታይ፣ ኣቱም እንዳበልክን ጸውዓየን ክብላና ጸኒሐን። እዚ ዘለናዮ ግዜ ግን መቸም ኩላትና ኣብ ገዛና ከመይ ዓይነት ኣጸዋውዓ ኣለና ንበዓል ቤትና ወይ ንበዓልቲ ቤትና ጽቡቅ ጌርና ንፈልጥ ኢና። እቶም ብግቡእ ትጽውዕወን ንበዓልቲ ቤትኩም ኣብቲ ርእሲ ዘለኩም መወሰኽታ ትኾነኩም እዛ ናይ ኣደይ ምኽሪ። እቶም ክሳብ ሕጂ ንሰብኣይና ወይ ንበዓል ቤትና ዝንጥል እንዳበልና ንጽውዕ ድማኒ እዘን ኣዴና ዓቢ ምኽሪ ሂበናና ኣለዋ እሞኒ ኣብ መላእ ዓለም ትርከቡ ነዛ ቪድዮ እዚኣ ትርእዩ ዘለኹም ድማ ንበዓልቲ ቤትኩም ድዩ ወይ ንበዓል ቤትኪ ከምዚ ኣዴና ክትብልኦ ዝጸንሓ ክብረት ዘለዎ ኣጸዋውዓ። ክብረት ንባዕሉ ክብረት ህበካ እዩ ኩሉ ግዜ። ሓሪቑ መጺኡ እንድሕር ተዝሕልዮ ኮንኪ፣ ተጨኒቑ መጺኡ እንድሕር ተረጋግእዮ ኮንኪ፣ ንስኻ እውን ከምኡ ሓሪቓ ጸኒሓ ተዝሕላ እንድሕር ኮንካ፣ ኩሉ ግዜ እቲ ሓዳር ምቅር እዩ። ከምዘን ናይዘን ኣዴና ክንደይ ዓመታት ኣብ ሓዳር ዝጸንሓ ካብ ጓል 13 ዓመት፣ ባእሲ ዘየጋጥም ኣይኮነን፣ ሽግር ዘየጋጥም ኣይኮነን። ግን ከምቲ ክብልኦ ዝጸንሓ ማዕረ ንበዓል ቤተን ንኸየሸግራ ጫማ ናይ እግረን ንሰን ጥራሕ እግረን ድየን ክኸዳ እንታይ ዘይፈልጣ ጫማ ናይ እግረን ሸይጠን ናይ ገዘአን ብኮ ሸፊነን። ንሕና ከ ከመይ ኢና ደቂ ኣንስትዮ ኣሕዋተይ? ኣብ ዘለኽንኦ ኩላትና ንፈልጦ ኢና ብሓጺሩ። እቶም ብግቡእ ትኸዱ ንበዓልቲ ቤትኩም ድዩ ንበዓል ቤትካ ኣኽቢርኪ ትኸዲ፣ ከምታ ክብል ኣቐዲመ ዝበልኩዋ ኣብ ርእሲ ዘለታ ውስኽ እንዳበልኩም ናይዘን ኣዴና ምኽሪ። እተን ክሳብ ሕጂ ምስ በዓል ቤትኪ ድዩ ወይ ምስ በዓል ቤትካ ጸገም ዘሎ ደየሰማምዓና ጉዳይ እንድሕር ሃልዩ ድማ ምኽሪ ናይዘን ኣዴና ክጠቕመና ስለ ዝኽእል ኣብ ግቡእ ነውዕሎ ክብለኩም እደሊ በዚ ኣጋጣሚ እዚ። ኣዴና ድማ እንድዒ እዚ ኩሉ ምኽሪ ድሃብክና ንዓና ዓቢ እዩ። በቃ ነዞም መንእሰያት፣ ነዞም ወለዶ እዚ ንሓዳር ዝገበረ ጥራይ ዘይኮነ ዋላ ንሓዳር ዘይገበረ ንኹሉ እዩ። ንሓዳር ዘይገበረ ተማሂሩ እዩ ድኣትዎ። እንታይ ይገብር ንበዓልቲ ቤትካ ወይ ንበዓል ቤትካ እንታይ ኢልካ ትጽውዖ ኩሉ ተማሂርና። ክብረት ሃበልና። ገንዘብ እዛ ጓለይ፣ ዋ፣ ንመን ክኾነኒ? ኣብ ዝኸድክዎ ገዛ ዝኸዶ መደብ ነዳልዎስ፣ ኣብ ዝኸድክዎ ናዴታት ብዙሕ ምኽሪ እየ ዝረክብ። በቃ ሕጂ ኸዓ ሓድሽ ምኽሪ ጸኒሕኒ ብዚ ኸዓ። ለባም ኮይንኪ እዛ ጓለይ። ንስኽን እምበር እንቋዕ ነበርክና ኣለና። ክነውርዳ ድና ሕጂ እንታይ? ኸድና? እወ፣ ኸደን እያ እዛ ጓለይ። ሕራይ። ሕጂ ማይ። ማይ ምሽ? ሕጂ እዚኣ ክትጥሕልውያ ዶ ንስኺ ትኽእልያ ዲኺ ዋላ ከርእየኪ ዶ? ሕጂ እንታይ ኢና ክንገብር? ሕጂ እዚኣ ማይ ሃብኒ ማይ። ግበርላ። ካላስታ። ሕጂ ከምዚኣ ጌርኪ ማይ ትገብሪ። እወ። ማይ ጌርኪ። ከምዚኣ ጌርኪ ከምዚኣ ትገብራ። እዚኣ ሕጂ ንምንታይ እያ? ንጥሕሎ። ጥሕሎ እያ እዚኣ፣ ጥሕኒ እያ። ሕጂ ኩስያ እዛ ጓለይ። ወማይ ሃቢ። እዚኣ ማይ ምሃብ ጠብጠበልኪ። እወ። ሕጂ ደረኹዓ ከርእየኪ እየ። ሕጂ ደረኹዓ፣ በስመ ኣብ ቅዱስ፣ ማይ ሃብኒ ድማኒ፣ ከምዚኣ ክትገብሪ፣ ከምዚኣ ጌርኪ ርኣይ። ከምዚኣ ጌርካ እያ ትድርኳዕ። እወ። ተንበርኪካ እያ ትድርኳዕ ናይ መርዓ። እወ። ተንበርኪካ ተዓጢቕካ ይዕጠቓ እየን። ተዓጢቐን ኣንበርኪኸን እየን ማይ እንዳንጠባ፣ ማይ እንዳንጠባ እየን ዘለምልማ። እወ። ንፈለማ ግዜ ዝሰራሕክላ እዛ ጥሕሎ ከመይ? ኣብ ገዛ ዲኺ ተላሚድክያ ወላስ ኣብ ምንታይ? ምስ ኣደይ ኣብ ዓዲ። እወ። ምስ ኣደይ መርዓት ኮይነ። ትዝክርዮ? እወ፣ ዝክሮ። መርዓት ተመሊሰ። እወ። በሊ ተለማመዲ ሓዳርኪ ክትገብሪ ኢኺ ኢላትኒ ኣደይ። እወ። ኣደይ ኣጣሕልያትኒ፣ ጸብሒ ሰሪሓ፣ ሸዓ ለሚደያ። ከመይ እሞ ሽዑ? ልክዕ ክኢልክያ? እወ። ሸዓ መዓልቲ ብዙሕ ይደፍር፣ ካልኣይቲ መዓልቲ ደፊረ እያ። እወ፣ ተፍርሓካ እያ፣ ወላ ፈሪሐ ጸኒዓ ክዘረባ። ደሓን እያ፣ እንድሕር ለሚድካያ ወላ ሓንቲ። እወ። ኣብ መርዓ ግድን ድዩ ብጥሕሎ ድሓልፍ? እወ። ወላስ? ኣብ ዓድና እወ። ብዘይካ ጥሕሎ ኣይተሕልፍዮን ኢኺ። ግድን ጥሕሎ ግበር? ናይ ግድን ጥሕሎ። እቲ ወዲ ገዛ እወ። ከምዚ ዝበልኩ ዓንተቦ ሰለስተ ርብዒት፣ ኣርባዕተ ርብዒት፣ ሓሙሽተ ርብዒት፣ ርብዒ ወሲዱ ተዓለት እዩ ዝገብረልኪ። ጥሕኒ። እወ። ጥሕኒ። ሽዑ ተኣኪቡ ይመጽእ። እወ። ኩንታል ድዩ፣ ክልተ ኩንታል ድዩ ይኸውን። ሽዑ መኣዲ ጥሕሎ ዘይብላ መርዓ ኣይትሓልፍን እያ። ንስኽን ክትምርዓዋ ከለኽን ሕጂ ጥሕሎ ተገይሩ ነይሩ? እወ፣ ናይ ግድን። ጥሕሎ፣ መኣዲ፣ ሸሞንተ ጣይታ፣ እወ። ጥሕሎ። መግቢ፣ እወ፣ እንጀራ ኸዓ ጻሕሊ፣ እወ፣ ኣሎ ማለት እዩ። ኣሎ፣ ምስኣ እንጌራ ኣላ። ከምዚኣ ጌራ ማይ እያ ትሰቲ። እወ። ማይ እያ ትሰቲ። ከምኣ እንዳገበርካ ኢኻ ትገብራ? እወ፣ ከምኣ እንዳገበርካ ተለምልም ኢኻ። ጻዕዳ እዚ ጥሕኒሲ ፍልይ ይብል ካብዚ ዘሎ ጥሕንታት ትግበር ትርእዮሲ። ብታ ሑጻ እያ ሕጂ ከምዚ ጌራታ። ብሑጻ እያ። እታ ሑጻ ንሳ ከይትሓርር ምእንቲ እታ እኽሊ እወ። ጠራዕራዕራዕ ዕምበባ እያ ትዕንብብ። እቲ ሑጻ ስለ ዝረስን እወ። እቲ ሑጻ ጥራሕ እዩ ዝበስል እቲ ናይዚ ሕጂ ዘሎ ኸ ከመይ ትርእዮ? ዋ፣ ናይ ሕጂ ዘሎ ቅልውላው እንዲ እዛ ጓለይ ቅልውላው ይበሃል ዓድና። ናይ ገዓት፣ ናይ ገዓት እዩ ዝበሃል ከምዚ ናይ ዝግበር እዚ ካልእ ከምዚ ናይ ገዓት ተገብሮ ቅልውላው። እሱ ግን ብግቡእ ጌርኪ ብሑጻ ጌርኪ እዩ ዝቕሎ። ማይ ብዙሕ እዩ ዝወስድ ማለት እዩ? እወ፣ ማይ ይሰቲ። እወ። ከምዚኣ ጌርካ፣ ከምዚኣ ትፍትና። ለምሊማ ናይ ለምሊማ ማለት እዩ። ለምሊማ ኮነ። ዋይ፣ ጽቡቕ ትምህርቲ እዩ እዚ። እተን ከምዚኣ ዘይትፈልጣ መቸም ትመሃራ ከም ዘለኽን ተስፋ ይገብር፣ ደቂ ኣንስትዮ ኣሕዋተይ። ኣነ መቸም ኣብ ቅድመይ ስለ ዝኾነ ጽቡቕ ገይረ እየ ዝመሃር ዘለኹ። ንስኽን ከኣ ጽቡቕ ጌርክን ትመሃራ ክትኮና ተስፋ ይገብር። እንታይ ክንገብረላ ኢና ሕጂ? እዚኣ ቅርሐት ኣላ። እዛ ቅርሐት እዚኣ እወ። ናይ ጥሕሎ እያ። ከምዚኣ ቅርሐት እወ። ናይ ውራይ፣ እዚአን ኣናእሽቱ እንድየን፣ ናይ ኣስመራ ስለ ዝኾና፣ እወ። ናይ ዓዲ ግን ገጅፍ እዩ። ቅርሐት ይበሃል። እዚኣ ሕጂ እንታይ ተቐምጣ ማለት እዩ? ጥሕሎ። እዚኣ ጥሕሎ ብዚኣ ትኸውን? እዛ ጥሕሎ እወ። ከምዚኣ ጌርኪ ከይትሕዘልኪ ማለት እዩ። እወ። ናይ ዓድና እምበር ሎሚ ጣሳ ኢና ንገብረሉ። እወ። ናይ ቀደም ግን ከምዚኣ ጌርኪ ትንስንሰላ። ከምዚኣ ጌርኪ ትንስንስላ። እወ። ሕጂ እዛ ጥሕሎ እዚኣ ኣብዚኣ ኮፍ ተብል። እዋይ ባህሊ፣ ኣሰይ። እዋ፣ ኣብኣ ኮፍ ተብለላ። ኣዴታትና እኮ ወሓለታት ኢኽን በቃ። ክትሕሽየዳ እዛ ጓለይ፣ ንስኻትክን ዘይወሓላሉ ኢኽን ዘይምርኣይ እንዳሉ። መን ይኽእሎ ከምዚ? ትቕርቢ ሕጂ እንጌራ ክቕርብ እየ። ሓራይ። ንእቶ ሽንጫርና ጌርና ራእይዎ ክቡራት ተኸታተልትና፣ ጥሕሎና ኣብ ምንታይ ተቐሪባ ኣላ? ቅርሐት ትበሃል እዚኣ ናይ ጥሕሎ እያ። እወ። ቅርሐት? ቅርሐት እያ ሽማ። እወ፣ ክሕጽበኪ በል። እሰይ። ንዕ ንበል እዛ ጓለይ። ጋሻ ጓልን ጋሻ ሰበይትን ጋሻ እንታይ የለን እዛ ጓለይ። ክሽነ ርኢኽዮ ዶ? ርእዮ፣ ጽፉፍ ክሽነ ኸኣ። ኣሰይ፣ እዛ ጓለይ ጽፉፍ ይሃብኪ። እንጀራኽን ኩሉ ጽፉፍ ደስ ይብል። ይሃብኪ። ኣረ፣ እዚኣ ንጥሕሎ መብልዒት ክትከውን ከምዚኣ ጌርካ እያ ትግምጠል። ከምዚኣ ኢና ንገብራ። እዋ። እታ ጥሕሎ ኣብቲ ዓይኒ ዓይና ከይትኣቱ። እወ። እወ። ሕጂ እንታይ ኢና ክንገብር? ሕጂ ጥሕሎ ክነውድቕ ኢና። ናሃለ ብዚኣ ምሳይ። እወ። እንታይ ሽሙ ከዓ ነላ ዶ? እንታይ እዩ ደይ? ሕጂ እዚ ሽንጫር ይበሃል። ሽንጫር። መብልዒ ጥሕሎ ሽንጫር። ኣሃ፣ ከም ፋርኬታ ናይ ኣስመራ ማለት እዩ። እዋይ፣ ኣሰይ ደስ ክብለካ። እንታይ ክብል? ሓራይ ማይ? ናሃለት። ሕጂ እታ ጻሕሊ ኣብዚኣ ስቐል እያ። ሓራይ፣ ሓራይ። ሞታ እንጀራ ይትብላ ደሓን እያ። ኣነ ሓንቲ። ሕጂ ኣጅቦ ክንገብር ኢና። ኣበይና ክንገብሮ ሕጂ እዚ? ኣጅቦ እዚኣ ኣብዛ ማእኸል እያ ትኸውን። ሽዑ እንዳኾስካ ትበልዓ። ፋርኬታ ጌርካ ኣብ ክውስ ተብላ። እዚኣ ኣጅቦ ትበሃል። ኣጅቦ። ብናይ መርዓ ዓዲ እንተኾይኑ ግን እወ። ከምዛ ዝበልኩ ስልጆ እዩ። ስልጆ ኢኻ ትገብር። እወ፣ ስልጆ። ንምንታይ ከም ዘይገብሩ ይብል ዲ ኮይኑ? ብዙሕ ስለ ብዙሕ ዝኾነ። እዩ፣ ብዙሕ እዩ። ክንደይ ጸባ ከኣኽለኪ? ኣይኣኽለካን። ኣይኣኽለካን ጸባ ብዙሕ። ክንደይ ክትሓቑኒ፣ ብዙሕ ጸባ ስለ ትሓቑኒ ይኸውንን እዩ። ስልጆ ግን ጥሕኒ ኢኺ ትገብሪ። ጥሕኒ ኢኻ ትገብሪ። እወኒ። ራይ። ከምዚኣ ጌርኪ እዛ ጓለይ። ከምዚኣ እንዳገበርኪ። ሃየ። ኣጆኺ። ኣጆኺ እዛ ጓለይ። ትናይ። ኩሉ ተኻእላይ ሕጂ ማይ ጥምዕ ኣቢለ ኢድኪ ከይሕዘኪ። ከምዚኣ ደ? እወ። ዝዓል። ክዓቢ ድዩ ዘለዎ ክንእሶ? ክንእስ ከም ንኣስ፣ ምንኣስኪ፣ ምንኣስ። ካብ ዝዓቢ ንእሽተይ። ከምኡ ኢልካ እዩ ዝከኣል ተገድሽኪ። ናይ ግድን ድዩ? ከምዚኣ ጌርኪ። ወይ ቀንጥልኪ። እወ፣ ደሓን ጸገም የለን። ከማ እንዳገበርኪ። ክኢልኪ ኣለኺ ኣጆኺ እዛ ጓለይ። ዋ፣ ንፍዕቲ እምበሪ። ንፈለማ ግዜ እየ ዝፍትና። እዋ፣ ንፍዕቲ፣ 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 ብጣዕሚ ንፍዕቲ። ጎበዝ። ደሓን እየ መቸም። ዋ፣ ግደፍዮ፣ ንፍዕቲ። ናትክን እኮ ከመይ ገይረ ክኽእላ? ኣይኮነን፣ ዋ፣ ለሚድና እንዳ እና ክኢልናዮ፣ ትለምድዮ እንዲኺ። ኣሰይ። ብዙ ገጽካ ከዓ ነኽብብ። ደሓነ። ከቢድ እዩ ግን ብጣዕሚ። እወ። ድሕር ለሚድካዮ ቀሊል እዩ። ቀሊል እዩ እንድሕር ለሚድካዮ። ክኸብብ ከ ኣለዎ ሓቂ? እወ፣ ክኸብብ ኣለዎ። ሰብኣይካ ሕጂ ቅድሚ ሰብኣይካ ከምዚኣ ተልካስ ጸርፈካ ዶ? እወ፣ ኣይጸርፈካን። ወረጃ እንድሕር ኮይኑ ኣገባብራ የርእየኪ እምበሪ። ባዕሉ? እወ፣ ከምዚኣ ጌርኪ ግበሪ ኣደታትና ከምዚኣን ከምዚኣ ኢና ትገብር ነይራ ኣደይ እዛ ጓሓፍቲ ኢሉ እወ። ይምዕደኪ። ዋ፣ ከምዚ ኸማይ እንታይ ሽሙ እንተኾይኑ ግን እወ። ድህል ድህል የብለኪ። ኖ፣ ኖ፣ ደይ ደሃልክኒ ደይ። ጓለይ ወረጃ እንተኾይኑ፣ ኖ፣ ኖ፣ ንዕዳ ኣይከኣልክን፣ ከኣል እዩ ቀስ እንዳበልኪ እዩ ዝብለካ። እወ። እወ፣ እዛ ጓለይ። እሞ ኣደይ፣ ክሳብ ዘን ጥሕሎ ደውድቐንሲ፣ ናይ ሎሚ ደሎ መርዓስ ትርእዮ ኣለኺ ኢኺ ሓዳር። ጎረቤትካ ማኪና ተገዚኣ ረኣዮ፣ ጎረቤትካ ሕማቕ ማኪና ገዚኡ፣ ንስኻ ደይ ገዛእኻ እንዳበልካ እዩ ደሎ። ኣብ ገለ ገለ፣ ክንደይ ገለ ኸዓ ንፉዓት ከኣ ኣለዋ። እወ። ሕጂ ከመይ ትርእዮ እስኺ? ከመይ ትብሊ? እንታይ ትምዕድየን ነዘን ኣሕዋተይ? ጌጋ እዩ። እወ። ጌጋ ማለትሲ ንሱ ሰሪቑ የምጽእን። እወ። ንስኺ እንተ ደኣ ንፍዕቲ ኮይንኪ፣ ቆጠቢ ኮይንኪ፣ ክልቴኹም ተረዳዲእኹም ዘቐመጥኩሞ ገንዘብ ተልዩ፣ እወ። ንሱ ክሕንሽሽ የብሉን፣ ኣብቲ ሓዳርኩም ክውዕል ኣለዎ። እንተዘየለ ጎረቤተይ ማኪና ገዚኡ እሞ ግዘአለይ፣ ኣርማድዮ ገዚኡ ግዘአለይ፣ ሳሎን ገዚኡ ግዘአለይ ማለት ጌጋ። ንዓብዚ ሸይጣን ካብቶ እዩ። እወ። በርከ ዓቕምኻ እዩ ዘለካ መማሕደሩኻ። እወ። እወ። ሰበይቲ ከዓ እያ ተዕጥቆ ንሰብኣይ። ንሰብኣይ ሰበይቲ እያ ተዕጥቆ። ኮኖምያ ገይራ እንተ ደኣ ሓዳራ ገይራ፣ ኮኖምያ ገይራ ጸብሓ እንተ ገይራ፣ ብኮኖምያ እንተ ደኣ ከይዳ ብደቃ ገዛኣን ብስነ ስርዓት ትኸይድ እንተኾይና፣ ንሱ ዘይዕወተሉ ምኽንያት የብሉን። ዘይግዛእ ነገር የብሉን። ዘዘምጾ እንተ ደኣ ትኽዑ ኮይና፣ ዘይቲ ብብላሽ ትኽዕዎ፣ በርበረ ብብላሽ፣ ሽሮ ብብላሽ፣ ኩሉ ኮኖምያ ሓጢኣት እውን ኣሎ። እግዚኣብሄር እውን ይኸሰካ እዩ እዛ ጓለይ። እወኒ። ስለዚ ጓል ተንስተይቲ እያ ንሓዳር ቀጥ ኣቢላ ትሕዛ። ንሰብኣይ ተዕጥቆ ከዓ ሰበይቲ እያ። ሰበይቲ እያ። ሎሚ ዘለኸን ዘይገዛእኻልና ክትብላ ኣብዚ ሸይጣኖም ተእትዎም። ሽዑ መሳኪን እሶም ከዓ ንዓና ክገዝኡ። ዘይእቶ ንዓኻትኩም ክሐጉሱ ክብሉ ከዓ ንሳቶም ኣብ ዘይእቶ ኣትዉ፣ ይሓርቁ፣ ማዶ ገብሩ፣ ኣብ ስደት ይኸዱ፣ ከለ ዝገበረስ ክገብር እንዳበለ፣ ዋይ ክሓልፈልና እንዲ ኣጆኻ፣ እዞም ደቅና ምስ ኣኸልና ክሓልፈልና እንዲ፣ ክንሕዝ እንዲና፣ ኣጆኻ እንድሕር ትብሎ ኮንካ፣ ተስፋ ገብር እሱ ከዓ። ተስፋ ገብር። ኣይጀጁን እዩ። ተማሂርና ኣለና ሕጂ ኩላትና። ኣይጀጁን እዩ እዛ ጓለይ። ኣደይ እዛ ክትብልና ዝጸናሕኪ ነጥብሲ ብዙሕ ግዜ ትደጋገም እያ። ድሕሪ ሰብኣይ፣ ድሕሪ ንፉዕ ሰብኣይሲ ንፍዕቲ ሰበይቲ ኣላ ይበሃል። ሕጂ ንሱ ድዩ እቲ ክትብልና ዝጸናሕኪ? ከምኡ ድዩ? እወ። ሒዝዎ ዝመጸ ንደገ ከየውጸት። ብኾኖምያ ገይራ እንድሕር ኣብታ ገዛ ኣካይዳ፣ ወረጃ ትበሃል፣ ክኢላ ትበሃል፣ ሰበይቲ እያ ተዕጥቆ ንሰብኣዩ። ኣጆኻ፣ ንሄልና እንደዚ። ኣጆኻ ኣይትለቃሕ፣ ሕጂ ከምዚኣ ገርና ክንሕልፋ እንዲና ንወርሒ። እዚኣ ከዓ ንዕቁብ ክንኣትና፣ እዚአን ከዓ ገንዘብ ከነቐምጥና እንተልክዮ፣ ኣይጀጁን እዩ። መሊሱ ፍናን ይውስኽ። ኣይጀጁን እዩ እዛ ጓለይ። ኣይጀጁን እዩ። እንድሕር ጎዲልኒ እንድዩ፣ ዘየምጽኻለይ፣ እንዳ ጎረቤትና ከምዚ ገይሩ፣ እዛ ከምዚ ገይሮም ከዲኖማ፣ ከምዚ ገይሮም ሰሊሞማ ማለት። እንተ ደኣ ጥዕና ሂብኪ፣ ውላድኪ ምስ ኣኸልኪ ብውላድኪ ብውላድካ ትጽቡቕ። ብውላድካ ሓልፈልካ እዩ፣ ንሱ ከዓ እንዳረዘነ እዩ ዝረዝን። ወረጃ ሰበይቲ ዘላቶ እንዳኸበደ እዩ ዝኸብድ። እወ፣ እንዳማዓሸ፣ እንዳተመሓየሸ፣ እግዚኣብሄር ከዓነ ይሕግዘካ እዩ። ወዛ ኮደ ክሕግዘካ። ወልተ ኣንስተይቲ ብሕልፊ ተስፋ ክትበልዎ ንሰብኣይ። ንሰብኣያ። ንተባዕታይ፣ እወ፣ ተስፋ ክትበለዋ። ሰንበት ሰንበት ከዓነ ንሰብኣይ፣ ዋይ ንዓናይ ሰንበት እንድዩ። ንዓናይ ንቤተክርስትያን ንዕዞም ደቂ ኢልኪ ዘለትኪ ቀይርኪ። እታ ሰኑይ፣ እታ ዓርቢ ሕጽብጽብ ኣቢልኪ ክዳውንቶም ኣብ በስተ ጌርኪ ሓጺብኪዮም ሓዲርኪ ቤተክርስትያን ንዓናይ ዝሓወይ። ንዓና ኣቐዲስና ንምጻእ እንተልኪ ቀዲስኩም መጺኹም፣ ኣብዛ ገዛኹም ሰላም ጌርኩም ቡንኩም ተሰቲኹም፣ ሰላም ጌርኩም ቁርስኹም ተቆሪስኩም፣ ንሳ እታ ዝዓበየት። ኣብን ሰማያትኩም ደጊምኩም፣ ጸሎትኩም ጌርኩም መጺኹም፣ እዞም ደቀይ፣ እታ ዝዓበየት ንሳ። ሰበይቲ ከዓ እያ ትመርሖ ንሰብኣይ። መገዲ ቤተክርስትያን ሰበይቲ እያ ትመርሖ። ለይቲ ብድድ ኢላ እንተኸይዳ፣ ዋ፣ ኣንታ እዛ ሰበይቲ ትስእ ባላ። ኣነ እውን ደኣ ደድሕሪኣ ሎምስ ሓቦ ክብል እዩ ዝብል። እወኒ፣ ሓቦ ክብል፣ ዋ፣ ንጎ ንጎ እንዳኸደት ንሳ ሰንበት ሰንበት ሲ፣ እምበኣር ሓቦ ክብል ኢሉ ከዓ ንሱ ደቁ ሒዙ ሓቦ ይብል፣ መገዲ እግዚኣብሄር ክትሕዝ። እወ፣ እግዚኣብሄር እንተተሓዊስዎ ከዓነ ኩሉ መለአልካ፣ ኩሉ ኣኽለልካ። እወኒ። ደቅኻ እውን ብሩኻት ይኾኑልካ። እወኒ። ኩሉ ከዓ ናብቲ ዝብጻሕ ትበጽሕ። ትብጻሕ ትበጽሕ። እወ፣ ሓቂ ከደ። ሕያወይቲ ሰበይቲ ከምኡ እያ ትመርሕ። ንየማን ከዓ እያ ትመልስ ሰብኣይ። እወኒ። ንዓዳ እንዳበለት። ሽዑ መገዲ እግዚኣብሄር እንተሒዙ፣ ትኽሊ ንገዝኡ ይኣቱ፣ ካብ ገዝኡ ከዓ ከማይ ዕድመ ክመጽእ፣ ኣብታ ዕድመ ከዓ ተቐቢልኩም ቤተክርስትያንኩም፣ ደቅኹም ኣመርዒኹም፣ ማእኺልኩም፣ ዋ፣ ግደፍዮ ሰናይ። እወ፣ ጥዑም ሓዳር። ሰናይ፣ ጽቡቕ ሓዳር፣ ጽቡቕ ሓዳር፣ ጽቡቕ ሓዳር። ኣሜን፣ ኣዴ፣ ግበረልና እስከ። እወ፣ ንመን ኢልዎ፣ ንመን ኢልዎ እዛ ጓል? ናትክን ጸሎት ኣይጋደፈና። እወ፣ ንመን ኢልዎ ፈጣሪ? ኩሉ ሳላኽን ኢና። ሸወዳ ዘን ደቀይ ንመን ደኣ ኢልዎ? እወ፣ ጓል ተንስተይቲ ትዕግስትን ወረጃን ክትኮን ኣለዋ። ሰብኣያ ብሕልፊ ክተኽብሮ ኣለዋ። መኣዲ ተቐሪባ ኣሚንካ ክባርኸልካ ኣለዎ። ኣሚንካ እንተባርኸልካ እግዚኣብሄር ከም ዝባርኸልካ እዩ። ባሪኾም ደቅኻ ይቕበሉ፣ ንስኻ ትቕበል ባርኾትካ፣ በስመ ኣብ ኢልካ ኣብ ሰማትካ ደጊምካ እዛ መኣድኻ በርከት ይወርዳ። በርከት እዩ ዝወርዳ። እቲ ውላድኪ ከዓነ ወፂኡ እውን ኣውን ሰማት ከይደገመ ይበልዕን እዩ። ፍርሃት እግዚኣብሄር ሕዚ ኣብታ ገዝኡ ዝለመዳ እዩ ዝለመዳ፣ እወ። እወ፣ እዛ ጓለይ። ኣውን ሰማያት ክደግምኪ፣ ኣሚንኪ ብዚ ባረኸልኪ ጌርኪ፣ መኣድኹም በስመ ኣብ ኢልኩም በልዑ። ሓንቲ ጣይታ በርከት የውርደላ ጌታ። ማእኾት ኣለዋ። እወ፣ ማእኾት ኣለዋ፣ እወ። እዚኣ እሞ ትውድእያ ዶ ባዕልኺ? ሕራይ፣ ሕራይ። እሞ መኣዲ እዛ እንጌራ ዶ ክንበልዓ? ክኢልዮ ዶኸ? ክኢልክዮ፣ ክኢልክዮ፣ ክኢልክዮ። ክኢልክዮ፣ ክኢልክዮ እምበሪ። ክቡራት ተኸታተልትና፣ ከምዚ ክትሰምዑዋ ዝጸናሕኩም ኣዴና ብዙሕ ምኽሪ እያ ሂባትና፣ ብዛዕባ ናይ ቤተ ክርስቲያን፣ ብዛዕባ መኣዲ ክቕረብ ከሎ፣ ብዛዕባ ሓዳር፣ ብዛዕባ ኩሉ መቸም ናታ ተመክሮ ዘለዋ ክተካፍለና ጸኒሓ እያ። ንስኹም ድማ ሰሚዕኩሞን ካብኡ ተማሂርኩምን ክትኮኑ ተስፋ ይገብር። ሕጂ ድማ ባዕለይ እየ ዝዛዝማ ኢላ፣ ኣነ ድማ ክትዛዝማ ሂበያ ኣለኹ ነዛ ጥሕሎና። መኣድና ክንበልዕ ኢና፣ ምሳና ክትህልዉ ተስፋ ገብር። ድረሳዕክዎ ኸኣ እንታይ ደኣ ኮንኪ ሎማዓንቲ ጨጉርኺ ኣርተፊሻል ጌርኪ ኢልኩም ተገሪምኩም ዶ ኣለኹም? ኣስመራ ስለ ዝኾነ ሎማዓንቲ፣ ብዓቢኡ ኸኣ ሓድሽ ዓመት ስለ ዝኾነ፣ ምስዘን ኣደይ ተፈሺለ ክውዕል ኢለ እየ መጽየ እምበር ኣይረሳዕክዎን። ከመይ እሞ ኣደይ፣ የጸብቐለይ ዶ ኾን? የጸብቐልኪ፣ ጽብቕቲ፣ ጽብቕቲ እዛ ጓለይ። ጽብቕቲ ንስኽን ዕንቁኽን። እወ። እዘን ባህሊ ናይ ቀደም ናይ ደቅና፣ ናይ ኣደታትና። ብሓቂ የጸብቐለይ እዩ። እወ፣ ጸብቐልኪ፣ ጽብቕቲ እምበር እዛ ጓለይ ብርኽቲ። ናትክን ክንገብር እንታይ ደኣ? ጽብቕቲ፣ ጽብቕቲ፣ ጽብቕቲ እዛ ጓለይ። የቐንየለይ ኣደይ፣ ወላ ንስኽን ከማን ጥዕምቲ ብጣዕሚ በቃ። ኩሉ ነገር ከየበቐቕክን ኩሉ ክትዕልላን ውዒልክን። እስኽን ወላ ኣደይ ኣሰራርዓ ቃላትክን ዲኽን ክትብላ፣ ትምህርትኽን፣ ኩሉ ኣዘራርባኽን ብጣዕሚ ጥዕምቲ ኣደ፣ ብጣዕሚ በቃ። ትሕሽየ ዳ እዛ ጓለይ ብርኽቲ፣ ትሕሽየ ዳ እዛ ብጣዕሚ ጥዕምቲ ኣደ ኢኽን። ክቡራት ተኸታተልቲ፣ ንስኹም ድማ ነዘን ኣደይ ብሽመይ ኣመስግኑለይ ኢኹም። ረኣይወን፣ ኩሉ ነገር ከየበቐቓ እየን ከዕልላን ውዒለን። ንዓይ ጥራይ ደይኮነ እቲ ትምህርቲ፣ ወላ ንዓኹም እዩ፣ ወላ እቲ ምርቓ ኸኣ ንዓኹም እዩ። ንበይነይ ከይመስለኩም። ኣመለይ ዞም ደቀይ፣ ናብ መኣድና ኢና ክንከይድ። እወ፣ ኣነ እምበር ከመስግነኩም ይግበአኒ። ክብርን ምስጋናን ንዓኹም። ዞም ደቀይ ግዜኹም ትለምልመልኩም። ኣሜን። የቐንየለይ እንዳመስገንኩ እየ። ኣሜን። እዞም ደቀይ ተውሕጥ ኣቢልኩም ምስ ሓዳርኩም ስምረትኩም ወለድትን ፈረይትን ጽገይትን ይግበርኩም። ኣሜን። መቓርብቲ መሳግድቲ ይግበርኩም። ምስ ሓዳርኩም ኣሜን። ዞም ደቀይ። ኣሜን ኣደይ። ከምዚ ንሕና ኣብዚ በጺሕናዮ ዘለና ከምኡ የብጽሕኹም። ኣሜን ኣደይ። እወ፣ ኣሜን። እዞም ደቀይ ብሩኻት። ኩላትና እዩ። እወ። ኩላትና እዩ ዝምረቓ። እወ፣ ሓቂ። ባርኽልና በል ኣደይ። ከምዚኣ ጌርካ ተኹሳ። ከምዚኣ ጌርኪ እወ። ኣኹስ ተብልያ። ኣደይ ባርኽልና በሊ። ሕራይ እሺ፣ በስመ ኣብ በስመ ወልድ በስመ መንፈስ ቅዱስ ዋህድ ኣምላክ ቅድስት ሥላሴ ነተማህፀነ ክድክ ሰይጣነ ቅድመ ዛቲ ስመ ማርያም ጽዮን ወጽዮን ወለዓለመ ዓለም ኣሜን። በሪካ ቀዲስካ ሃበና ጌታይ ማዓረይ፣ በሪካ ቀዲስካ ሃበና፣ ዕድመን ጥዕናን ይሃብኩም፣ ግዜኹም ትለምልመልኩም፣ ሽሻይና ስርዓልና፣ ውፍርና ደሓን የእትወልና፣ ጸጋ ጥዕና ሃብኩም ዘም ደቀይ። በሊ ሃየ ኸዛ ጓለይ ክኸልሰኪ ክትጥዕም እያ። ዋይ፣ ንዑ በሉ ንዓኻትኩም ክኸልሰኩም ዶ? እንዲራ ክትጥዕም እያ። ጥዕም ይሃብኩም። ኣዴ፣ እዚኣስ ባዕለይ ክኸልሰልኪ እየ። ሕራይ። እዞም ካሜራማን ከዓ። ኣዋ፣ ኣኸልስለይ። ስለይ እዛ ጓለይ። ኣኾል ሰብ፣ እታ ጸብሒ ኣጎልብብ ኣብልሎም። ኣብዚኣ ድያ? እወ፣ ኣጎልብብ። ሕራይ። እዋይ ክትጥዕም። እዚኣ ደኣ ሓቆም እንድዮም። ጥዑም ሃብኪ፣ ጥዑም ሕራይ። ሃብኪ እዛ ጓለይ። ከምዚኣ ጌርካ እዛ ጥሕሎ ምስ ወዳእኻ፣ ተመስገን ጥሕሎ፣ በስመ ኣብ ጣይታ ክትጅምሪ። ጥሕሎ ምስ ተወደአት፣ እዋ። እታ ጸብሒ ሽዑ ናብዚኣ ትግምጠል። ምስ ተገምጠለት፣ ተመስገን ጥሕሎ፣ በስመ ኣብ ጣይታ ጣይታ ኢልካ ትጅምር። ትጅምር። ክሳብ እዚኤን ዝውድኣስ በዚኤን ንበልዕ ማለት እዩ። በዚኣ ጌርኪ ትበልዕያ ኣብዛ ጻሕሊ። ሽዑ ተረፍናታ ናብኣ ናብኣ ንግምጥላ። ሽዑ እንደገና ካልኣይ ጸብሒ ኣለኪ። እዋይ፣ ሕራይ። ካልኣይ ጸብሒ ስለ ዘሎ ጌርካ፣ ሽዑ በስመ ኣብ ተመስገን ጥሕሎ፣ በስመ ኣብ ጣይታ። ወዝ ወደይ ብሩኽ። ክቡራት ተኸታተልቲ፣ ኣብዚ ዘሎ ውሕልና፣ ኣብዚ ዘሎ ጣዕሚ ማንም በቃ እቲ ኣነ ዝበለ መግቢ ከማን ምስዚ ኣይወዳደርን እዩ። በቃ ብጣዕሚ ጥዑም መግቢ፣ ብጣዕሚ ጥዑም ኢና ንበልዕ ዘለና። እንድዒ ንስኹም እውን ኣብ ገዛኹም ከምዛ ኣዴና ክተርእየኩም ጸንሐት፣ ኣብ ቀረባኹም ብትረኽብዎ ነገር ጌርኩም ፈትንዋ ኢኹም እዛ መኣዲ እዚኣ። ንሕና እሞ ክንበልዕ ኢና ንቐደም ምሳና። ብሩኽ ይግበረልኩም። ኣየ። ጥዑም ኣደየ በቃ። ጥዑም ሃብኪ እዛ ጓለይ፣ ጥዑም ሃብኪ። ጥዑም ሃብኪ፣ ጠጥዑም ሽሻይኩም ስርዐልኩም። ኣሜን፣ ኣሜን። ኣነ ከዓ እንዳመስገንኩ እየ፣ ዘም ደቀይ ዕድመን ጥዕናን ይሃብኩም። ኣሜን። ብጣዕሚ እንዳመስገንኩ እየ። የቐንየለይ ዘም ደቀይ። ኣደይ በሊ ብልዕ ኣቢለ ጸጊበ ሎማዓንቲ። ወይ ኣፈልክን ብልዒ ዳ እዛ ጓለይ፣ ብልዒ፣ ብልዒ። ጽግብ ኣቢለ፣ ጽግብ ኣቢለ። ብሓቂ ንእሽተይ። ካብዛ ናትኪ ናይ ጾም። እወ፣ እዛ ናይ ጾም ናተይ። እወ። ንእሽተይ እዛ ጓለይ። ኣየ ዳኣይ። እሰይ ንጥዕና ግበረልኪ። ኣደይ ምሳይ በልዐትን ካብታ ናይ ስዕረት ጾም ስለ ዝኾነት ተመስገን ኣምላኽ እሞ ጸሎት ግበርልና እሞ ነዕልሎ ኣደይ። ሕራይ እሺ። ተመስገን፣ ክብርን ምስጋናን ንዓኻ ጌታ። ኣሜን። ለዋህ ጌታ፣ ሻይና ስርዓልና፣ ውፍርና ደሓን ኣእትወልና፣ መገዲ የማን ምርሐና። ካብ ጌጋ መገዲ ኣድሕነና፣ ሻይና ስርዓልና። በስመ ኣብ፣ በስመ ወልድ፣ በስመ መንፈስ ቅዱስ ዋህድ ኣምላክ ቅድስተ ስላሴ ተኣመነ ተማህፀነ ከደክስ ማርያም ለዓለም ለዓለም ዓለም ኣሜን። ዝበላዕናዮ ነብሰ ስጋ ግበረልና። ኣሜን። እዞም ደቀይ ሽሻይኩም ይስርዓልኩም። ኣሜን ኣደይ ማርያም። ግዜኹም ትለምልመልኩም። ኣሜን። ወደው በሉ እዞም ደቀይ ብውላድኩም ክበሩ። ኣሜን። የቐንየለይ። ብጣዕሚ እንዳመስገንኩ እየ። ንሕና እምበር ነመስግን ኣደይ። ሕራይ በል እዛ ጓለይ። ኣሰይ ውሉድኪ ሕጽብኪ እዛ ጓለይ፣ ሰይቲ ወድኺ። ኣሜን። ሰይቲ ወድኺ ትሕጽብኪ፣ ጸጋ ጥዕና ሃብኪ። ኣሜን ኣደይ። እዛ ጓለይ ብርኽቲ። ኣሜን። ምስ ኣሚንኪ ቁርብንኪ ሰጊድኪ ኣሜን። ፈሪኺ ንበሪ። ኣሜን ኣደይ። ሕራይ እዛ ጓለይ። ኣሜን። ሕራይ። ክቡራት ተኸታተልቲ፣ ኩሉ ዝጸናሕናዮ ክትርእይዎ ጸኒሕኩም ኢኹም። ካብዚ ዝጸናሕናዮ ብዙሕ ተማሂርኩም፣ ብዙሕ ድማኒ ተሞኪርኩም ክትኮኑ ተስፋ ንገብር። ቅድሚ መደበይ ምዕጻወይ ግን ኣብ መወዳእታ ኣደይ ነዞም ኣብ ውሽጥን ኣብ ወጻእን ነዚ መደብና ዝከታተሉ ዘለዉ ክትምዕድኦም ወይ ክትብልኦም ተሊክን ብምኽንያት ሓድሽ ዓመት ዕድል ክበክን። ዋይ፣ ርሑስ ዓውደ ዓመት ይግበረልና። ንዓና ዝኸውን ልደት፣ ኣሜን። መሐጎሲና፣ መደሰቲና፣ ንቐስነሉ፣ ኣሜን። ንሕጎሰሉ፣ ሃገርና ትለምልመልና፣ ኣሜን። ሃገርና ትርገአልና። ኣሜን። ኣብ ዘዘለናዮ ኸዓን ኤርትራዊ ዝኾነ ኸዓን ኣብ ዓዲ ምለሶ፣ ኣሜን። ኣብ ዘዘለዎ ጥዓሞ፣ ኣሜን። ጸጋ ጥዕና ሃቦም። ኣሜን። ደው በሉ ኸዓን ዞም ደቀይ ብጣዕሚ እንዳመስገንኩ እየ። ኣሜን። የቐንየልና። የቐንየልና። ንዓና ዝኾነ ኣውደ ዓመት ይግበረልና፣ ርሑስ ልደት ይግበረልና። ንባህልኹም ከምዚ ገርኩም ንምኽባርኩም ከዓን ናባይ ንምምጻእኩም ከዓን ብጣዕሚ እየ ዘመስግነኩም ዞም ደቀይ። ክብርን ምስጋናን ንዕኹም እምበር ነናይ ዓድኻ ደኣ ኮይኑ እምበሪ፣ ግን ብጣዕሚ እየ ዘመስግነኩም ዞም ደቀይ። ብውሉድኩም ክበሩ። ኣሜን ኣደይ። ጸጋ ጥዕና ሃብኩም። ኣሜን። ግዜኹም ትለምልመልኩም። ኣሜን ኣደይ። የዳብርኩም ዞም ደቀይ ብሩኻት። ንዓኹም ዝኾን ልደት ይግበረልና። ኣሜን ኣደይ፣ ኣሜን። መደሰቲና ልደት ብጣዕሚ እየ ዘመስግነኩም። ኣሜን፣ ኣሜን። ክብረት ይሃብኩም። ዘይተመርዓኹም ኣብ መርዓኹም ዓድምኒ። ሕራይ። ተመርዓኹም ከዓ ናብ ጥምቀት ውላድኩም ዓድምኒ። ሕራይ። ግድን፣ ግድን ኣደይ። ሕራይ፣ እሺ። ግድን። ኣብ መርዓና፣ ኣብ ጥምቀትና ኩሉና ንዕድመኪ ኢና ግድን። መርሓባ፣ መርሓባ። ሕራይ፣ እሺ፣ ዞም ደቀይ ኣጆኹም። እሞ ኣደይ ማዓረይ፣ በዚ ናይ ሎማዓንቲ ዝገበርክለይ ምቕሉል ኣቀባብላ ኣዝየ እየ ዘመስግነኪ። ብሽመይን ብሽም ተኸታተልትን ብጣዕሚ ካብ ልበይ ምስጋና የቕርበልኪ። ዕድመን ጥዕናን ብሕጂ 1000 ዓመት ንበርልና። ኣሜን። ኣብ ዘለኽዮ ሰላምን ቅሳነትን ከኣ ኣሜን። እዛ ጓለይ፣ ኣሜን። ንዓኹም ከዓ ኣነ ኣመስግነኩም። ኣሜን። ከምዚ ኢልኩም ንገዛይ ብምምጻእኩም፣ ዝኹሉ ክብረት ብምሃብኩም ከዓ ብጣዕሚ እየ ዘመስግነኩም ዞም ደቀይ። ንሕና ነመስግነኪ እምበር ኣደይ። ጸጋ ጥዕና ሃብኩም። መባልዕትና ኣውደ ዓመት ይግበረልና፣ ርሑስ ኣውደ ዓመት ይግበረልና። ኣሜን። እሞ ክቡራት ተኸታተልትና፣ እዚ ናይ ሎማዓንቲ ክትዕዘብዎ ዝወዓልኩም መደብና እዚ መስል ነይሩ። ምዘን ክብርቲ ኣዴና ኩሉ መደባትና፣ ኩሉ ዘድሊ ደበለ ቀሪበናልና፣ ከይተሸገርና መደብና ሰሪሕና ዛዚምና ኣለና። ደጊመ ደጋጊመ ብሽመይን ብሽም ተኸታተልትን ከመስግነን ይፈቱ። እምበኣር ክቡራት ተኸታተልትና፣ መደብና ኣብዚ ዛዚምና ኣለና። ናይ ሎማዓንቲ መደብና ደስ ኢልኩም ፈቲኹሞ ሪኢኹሞ ክትኮኑ ተስፋ እንዳገበርኩ፣ ኣብ ዝመጽእ መደብ ብኻልእ ትሕዝቶ ኢና ክንራኸብ። ደጊመ ደጋጊመ ርሑስ ሓድሽ ዓመት ክብለኩም ይፈቱ። እዚ መደብና እዚ እንድሕር ፈቲኹሞ ላይክ፣ እዚ መደብና እዚ ደስ ኢልኩም ክትርእይዎ እንድሕር ብሂግኩም ሼር፣ ገና ስድራ ቤት ህድሞና ነባሪት ዘይኮንኩም እንድሕር ሃሊኹም ድማ ሳብስክራይብ እንዳገበርኩም ስድራ ቤት ህድሞና ነባሪት ክትኮኑ ክትኮኑ ይላበወኩም። መብዛሕትኡ ኣብቲ ንሪኦ ቪድዮታት ነታ ቪድዮ ርኢ ኣቢልኩማ ጥራይ ኢኹም ትሰግሩ ዘለኹም። ስለዚ ግድን ሳብስክራይብ እንዳገበርኩም ሕለፉ ኢኹም ዘም ኣሕዋተይ። መታን ዝበለጸ ካብዚ ዝበልጽ መደባት ሒዝናልኩም ክንመጽእ ንዓኹም ክንሕጉስ ማለት እዩ። ኣብ መወዳእታ ከይነገርኩኹም ክሓልፍ ዘይደሊ ድማኒ፣ እዚ መደባትና ሕጂ ኸ ናበይ ኢልና ነቕርቦ ዘለና ብዙሓት ኣቦታት፣ ኣዴታት፣ ዓበይቲ፣ ብዙሓት ዓድታት፣ ከባቢታት እንዳኸድና ኢና ነዞም ኣቦታትናን ኣዴታትናን ንረኽቦም ዘለና። ስለዚ ኣብ ገለገለ እውን ርእይቶታት ንሰምዖ ኢና፣ ንሪኦ ኣለና ኢና፣ ንምንታይ ናብ ከምዚ ደይከድኩም ንክስቶ ደየምጽኹምልና ወይ ናብዚ ደይከድኩም ትብሉና ኣለኹም እሞኒ፣ ኣብቲ ቦታታት ክቕበለና ዝኽእል ኣቦታት ይኹኑ ኣዴታት፣ ክመርሐና ዝኽእል እንድሕር ትፈልጥዎ ሃልዩኩም ኮይኑ ሽሞምን ኣድራሽኦምን ብልክዕ ጸሓፉልና። ኣብ ዝኾነ ቦታ ይኹን ወላ ክሳብቲ ዝረሓቐ ኬድና ረኺብና ነቲ ዝደለኹሞ መደብ ክነዳሉ ድሉዋት ስለ ዝኾንና፣ እዚኣ መወዳእታ ክብለኩም ይደሊ። ኣብ ቦታ ርእይቶ ትደልይዎ ሰብ ጸሓፉልና፣ ኣድራሽኡ ድማ ኣብኡ ከለኹም ክብለኩም ይደሊ። ደጊመ ደጋጊመ ርሑስ ሓድሽ ዓመት እንዳበልኩ ናይ ሎማዓንቲ መደብና ዝመስል ነይሩ። ኣብ ዝመጽእ ብሰላም የራኽበና። ክሳብ ሽዑ ግን ኣብ ዘለኹሞ ሰላምን ጥዕናን ፍቕርን እንዳተመነኹ፣ ሓድሽ ዓመት ድማ ጥዑም ዝኾነ ሓድሽ ዓመት ክኾነልኩም እንዳተመነኹ፣ ቻው ክብለኩም እደሊ። ኣደየ ቻው በሊ በሊ። ኣምላኽ ምሳኹም ይኹን። እሰይ እዛ ጓለይ ዕድመን ጥዕናን ይሃብኪ። ብሰላም እተው እዛ ጓለይ ዕድመን ጥዕናን ይሃብኪ። የቐንየለይ። ክብሪ ሃብኪ፣ ክብሪ ሃብኪ እዛ ጓለይ ብርኽቲ። ክብረት ሃብኩም። ብጣዕሚ እንዳመስገንኩ እየ ዘም ደቀይ። እምበር ነመስግን። ነጆም ንምድካምኩም ንምምጻእኩም ብጣዕሚ እንዳመስገንኩ እየ። ክብርን ምስጋናን ይሃብኩም ዘም ደቀይ። ጸጋ ጥዕና ሃብኩም። የቐንየለይ። ንዓና ዝኾነ ኣውደ ዓመት ይግበረልና። መባልዕትና መሐጎሲና ኣውደ ዓመት ይግበረልና። ኣሜን ኣሜን። ንሕና ወላ ብጣዕሚ ኢና ነመስግን። እዛ ግርም ቢያለኽ መልሳ እሞ ኣርስሕያ እንዴ። ኖ፣ ኖ፣ ኣይረስሐትን። ዘይረስሐት እዛ ጓለይ። ኣጆኺ ሕራይ። ኣይረስሐትን ኣጆኺ። ኣራሺ። ኣረ እዛ ጓለይ ብርኽቲ፣ ገንዘብኪ፣ ገንዘብኪ፣ ገንዘብኪ ኣነ እየ ዘመስግን። ገንዘብኪ እዛ ጓለይ ብርኽቲ።